ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ሰዓት 2 ድሕሪ ቀትሪ ብኣቆጻጽራ ለንደን ኦንታርዮ ናባኻ ዝፍኖ ናይ ንጋባእ መደብ እዩ። ናይ ሎሚ ርእሰ ወግዕና ጂኦፖለቲክስ እንታይ ማለት እዩ? ብዝተፈላለየ ኣሰራርሕኡን ኣከያይድኡን በርቢርና ንምርኣዩ እዩ እቲ ናይ ሎሚ መደብና። ኣነ ኣጠቓሊለ ብዝብሎ፣ ኣየኖት ሃገራት ዶባት ጠሓሒሰን ምስ መን ተዛሚደን ኣንጻር መን ከይቃለሳ ወይ ተቓሊሰን ብዘየገድስ፣ ናይ ሓቢርካ ምርባሕ ዝምድና ወይ ኣላያንስ እውን ስለ ዝኾነ፣ መን ንናይ ዓለም ቁጠባ ተቖጻጸረ ወይ ከዓ hegemony of world economy እዩ። ብኸመይ ትግበር እንተልና፣ ድሕሪ ካልኣይ ውግእ ዓለም ግዙኣት ሃገራት ናጻ እናወጻ ኣብ ዝኸዳሉ፣ እቲ ቀጥታዊ መግዛእትነት እናሰሓበ ወይ እናተቐምረረ ኣብ ዝኸደሉ፣ ናይ ኮርፖሬሽናት ርእሰ ማል ምውፋር እናተክኦ እዩ መጺኡ። ኣብቲ ዓለም ኣብ ክልተ ስነ ሓሳባዊ ኣረኣእያታት ተመቒላትሉ ዝነበረት ናይ ምዕራብን ምብራቕን ዞናታት ወይ ከዓ ብሎክስ፣ ንሱ ድማ ምዕራባዊ ገበተ ርእሰ ማላውን ኮሚኒስታዊ ቁጠባዊ ኣከያይዳን፣ እቲ ንቁጠባ ዓለም መን ተቖጻጸረ ቃልሲ ንሂሩ ክሳዕ ብኣቶሚክ ቦምብ ምድምሳስን ኣብ ውድድር ኑክሊየራዊ ቦምብታት ኣብጺሑ ንዓለም ዝሳቐያ ዘሎ እዩ። ድሕሪ ብኣሜሪካ ዝምራሕ ርእሰ ማላዊ ምዕራባዊ ዓለም ኮሙኒስታዊ ሶቭየት ሕብረት ስዒርና ኢሉ ዝቆጸረሉ እዋን ኣሸጊሩኒ ኣሎ። እዚ ኢንተርነት ናይዚ ከባቢና። I hope ኣብ ዝመጽእ ዘሎ እዋን ካሊእ ካምፓኒ ክቆጽር እምበር። ብዝኾነ ናብቲ በጺሕናዮ ዝነበርና ክምለስ፣ ኣብቲ ዝጠቐስክዎ ስነ ሓሳባት ዝነበረ ውድድር፣ ኣብቲ ርእሰ ማላዊ ዓለም ወናኒ ናይቲ ቁጠባ ዓበይቲ ኮርፖሬሽናት እየን። ነቲ መንግስቲ ዝምውልኦ ድማ ንሳተን እየን። ስለ ዝኾነ እቲ ናይዚ ክፋል ዓለም እዚ መንግስታት ልኡኻት ወይ ከዓ ቀላጽም ናይቲ መዋሊአን ኮርፖሬሽናት እየን። ኣብቲ ኮሙኒስታዊ ዓለም ወናን ቁጠባን ወሳንን እቲ መንግስቲ እዩ። ሕጽር ብዝበለ ብኸመይ ይሰርሕ ንርአ። ንሱ ኸዓ ብጂኦግራፊያዊ ኣቀማምጣ፣ ፖለቲካዊ ኣቋም፣ ብዲፕሎማስያዊ ዝምድና፣ ፍሪዝ ኮይንካ እንደገና። መምህር ዘሩ፣ take over. Thank you, Ubai. Thank you very much. Well, እስኪ መታን እቲ ዘረባ ከይነውሓኒ፣ እንታይ ኢልና ነርና? ኣብቲ ኮሙኒስታዊ ዓለም ወናን ቁጠባን ወሳንን እቲ መንግስቲ እዩ። ሕጽር ብዝበለ ብኸመይ ይሰርሕ ንርአ ኢልና፣ ብጂኦግራፊያዊ ኣቀማምጣ፣ ፖለቲካዊ ኣቋም፣ ብዲፕሎማስያዊ ዝምድና፣ in quotation እቲ ዝምድና ዝብሎ ዘለኹ፣ ንርኣዮ ኢለ። ብጂኦግራፊ ኣቀማምጣ ክንሪኦ እንከለና፣ ላቲን ኣሜሪካ፣ እስያ፣ ኤውሮጳ፣ ኣፍሪቃን ዝኣመሳሰሉን ጂኦግራፊካዊ ኣከፋፍላታት ዝቆጻጸሩ ወተሃደራዊ መደበራት ይህሉ። እዞም ወታደራዊ መደበራት እዚኣቶም ነቲ ጂኦግራፊያዊ ኣቀማምጣ ናይቲ ዞናታት ብምክፍፋል ዘዋፈርዎ ማሎም ንምቁጽጻር ዝቖመ ወታደራዊ መደበራት እዩ። ከምዚኦም ሕጂ ንምሳሌ ናይ ኔቶ፣ ናይ ቼንቶ፣ ናይ ሲያቶ፣ ሳውዝ ኢስት ኤሽያ ትሪቲ ኦርጋናይዜሽን ዝኣመሳሰሉ ክጥቀሱ ይከኣል። ብፖለቲካዊ መዳይ ምዕራባዊ ደንበ ብዩኤስኤ ዝምራሕ እቲ ኣብ ነፍሲ ወከፍ ሃገር ዝርከብ መንግስቲ እተን ገበተ ርእሰ ማላውያን ኮርፖሬሽናት ብዝሰርሓሉን ክምዝምዛሉን ብዘኽእላ ኣገባብ ክስራሕ ኣብታ ሃገር ንዝርከብ ባህርያዊ ሃብትን ሕሱር ጉልበትን ንምኽዕባት እዩ። ስለ ዝኾነ ኸዓ እቲ መንግስቲ ነዚ ምቹእ ወይ ከዓ ጥጡሕ ባይታ ክፈጥር ይህልዎ። ርእሰ ማላዊ ስርዓተ ቁጠባ ዝኽተል ሳተላይት መንግስቲ ክኸውን ይህልዎ ማለት እዩ። ብዲፕሎማስያዊ መዳይ ንዝበልክዎ እቲ መንግስቲ ናይታ ሃገር ምስቲ ንምሳሌ ኣሜሪካ እትኽተሎን እትደልዮን ክሰማማዕ ዲፕሎማሰኛታት እዮም ዝለኣኹ። እቲ መንግስቲ እንተዘይተሰማሚዑ ብዝኾነ መገዲ መሳርሒታት ክሳዕ ምቕታል መራሒ ስጉምትታት ተወሲዱ ብንዓኣቶም ዝሰማማዕ መንግስቲ ይትካእ ወይ እውን ብመሳርሕነት ዩኤን፣ ኣይኤምኤፍ፣ ወርልድ ባንክ ኣብ ልዕሊ እታ ሃገር ብዝወስድዎ ተፅዕኖታት ይትግበር። ንምሳሌ ናይ ቤልጅያን ኮንጎ መራሒ ፓትሪስ ሉሙምባ ናይዚ ጥቑዕ ነይሩ። ናይ ፓናማ ቶሪጆስ ናይዚ ጥቑዕ ነይሩ። ክቐለልና ስለምንታይ ቶሪጆስ ኣብ ነፋሪት እናኸደ እንከሎ ወዲቓ ተቐቲሉ? ምኽንያቱ ዝነበረ እንታይ እዩ? ንፓናማ ካናል ከስፍሓ ደልዩ። ምስ ጂሚ ካርተር ኣብ ስምምዕ ኣትዮም እቲ ፓናማ ናብ ካናል ናብ ፓናማ ክምለስ ኣለዎ ንብረትና እዩ ስለ ዝበሉ ተሰማሚዖም ተመሊሳ ፓናማ። ግን ሰራዊት ኣሜሪካ ከዓ ብኡ ጀነራሉ ኖሪጋ እዩ፣ ናይቲ ፓናማ ሰራዊት ማለት እዩ። ናይ ኣሜሪካ ሰራዊት ከዓ ብኡ ኣሎ ብመሰረት ተዓስኪሩሉ ዝፀንሐ ካብ ቀደም። ሶ ዘቕተሎ እንታይ እዩ ንቶሪጆስ እንተልና ከስፍሓ ደልዩ ነታ ፓናማ ካናል። ስለ ዝኾነ ከዕሙቓ ከስፍሓ ስለ ዝደለየ ጃፓናዊት ኮርፖሬሽን ተኻርዩ ወይ ከዓ ቆፂሩ። እዚ ንኣሜሪካን ኮርፖሬሽንስ ስለ ዘቆጣዐን ጠፋ ኣለዎ ተገይሩ ጠፊኡ። ኣብ ክንድኡ ተተኪኡ ነይሩ። ግን ንዕኡ ከዓ ኖሪጋ እቲ ኩነታት ስለ ዘስተውዓለሉ ስልጣን ሒዙ ኖሪጋ። The same thing ነታ ቶሪጆስ ዝሃባ ጃፓናዊት ኮርፖሬሽን ሂብዋ ማለት እዩ። ስለዚ ንኖሪጋ፣ ጀነራል ኖሪጋ ኣባል ሲኣይኤ እዩ ነይሩ። ሽዑ ከገልግሎም እንከሎ ዘይተኸሰሰሉ ድራግ ካርቴል እዩ፣ እዚ እዩ፣ እዚ እዩ፣ እዚ እዩ ተባሂሉ ተንበድቢድሉ ኣብ ህዝቢ ኣሜሪካን ዓለምን ንቕድም ብሚድያታት ብዲፕሎማሲታት ኣብ መጨረሽኡ ክህረም ኣለዎ ተባሂሉ ንፓናማ ሲቲ ተኸቢባ ብነፋሪት ተደብዲባ ጋዜጠኛታት ዝበሃሉ ከይኣትዉ ተገይሩ ድሕሪ ክሊን ኣፕ ምግባሮም እዩ ጋዜጠኛታት ኣትዩ። ንኖሪጋ ከዓ ነቲ ወታደር ኣብኡ ዘሎ ስለ ዝሰዓሮ ንኖሪጋ ከዓ ኣሲሮም ናብ ፍትሒ ክመፅእ ኢሎም ኣብ ኣሜሪካ ተኣሲሩ ክሳዕ ሎም ኣሎ ማለት እዩ። ሕጂ as an example ዘቕርቦ ዘለኹ እዩ። ናይ ቺለ ሳልቫዶር ኣለንደ፣ ከምኡ ድማ ፔሩ፣ ብዙሕ ኢና ክንጠቅስ እንኽእል። ክጥቀሱ ካብ ዝኽእሉ ናይ ኮርፖሬሽናት ስጉምቲ እዮም። ዋላ እቲ መንግስቲ ብስመ ናይቲ መንግስቲ ሰራዊት ዝሰርሕ እንተኾነ፣ እቲ ኣቐዲመ እተን ኮርፖሬሽናት እተን መወልቲ ናይቲ መንግስቲ እየን ዝመርሕኦ ነቲ ጉዳይ ዘበለን። ኣብ ግዜ ሶቭየት ሕብረት፣ ሕጂ እውን ኣብ ግዜ ሩስያ ዝውሰዱ ስጉምትታት ቅድም ነቲ ሶሻሊስታዊ ጉዕዞ ተቐቢለን ዝጀመራ ሃገራት ማእከላይ ምብራቕ፣ ኤስያ፣ ኣፍሪቃን ላቲን ኣሜሪካን ናጻ ዝወጻ ሃገራትን ሃገራዊ ሓርነታዊ ምንቅስቓሳትን መደበር ወይ ባይታ ሰሪሑ ዝተላዕለን ዝኸይድን ዝነበረ እዩ። ጂኦግራፊያዊ ምስፍሕፋሕ ሶቭየት ሕብረት ክሳዕ ኩባ ዓስኪሩ ንኣሜሪካን ምዕራብን ኣጨኒቑ ናብ ሳልሳይ ውግእ ዓለም ዘቃረበና ነይሩ። እዚ ድሕሪ ሰውራ ኩባ ንስርዓት ባቲስታ ኣውዲቑ ሶሻሊስታዊ ስርዓት ምትካሉ፣ ብኣሜሪካ ዝምራሕ ምዕራባዊ ዓለም ነቲ ሓድሽ መንግስቲ ካስትሮ ኢኮኖሚያዊ ማሕነቕቲ ምትግባሩ ነይሩ። ኣብዚ መበል 21 ክፍለ ዘበን ብቕልጡፍ ኢንዳስትሪያዊ ቁጠባ ዝማዕበለት፣ ንናይ ዓለም ንግዲ ብዝለዓለ ደረጃ ኣብ ምቁጽጻሩ እትርከብ፣ ኣብ መበል 20፣ 35 እታ ዝዓበየት ቁጠባ ኣብ ዓለም ክትከውን እያ ዝበሃለላ፣ ብኸመይ ጂኦግራፊያውን ፖለቲካውን ዲፕሎማስያውን ስራሓት ትኸይድ ስለ ዘላ እዩ ክንዛረበሉ ይግባእ። እዚ ኣብ ሃገራትን ዞናታትን ዓለም ጥራሕ ዘይኮነ፣ ንኤርትራ ብቐጥታ ስለ ዝምልከታ እዩ። ብዝለዓለ ድማ ቻይና ናብ ኣፍሪቃ ዘለዋ ኣተኣታትዋን ኣተሓሕዛን እዩ። ቻይና ሒዛቶ ካብ ዘላ ኣገዳሲ ፕሮጀክት እቲ ቤልት ዋን ሮድ ኢኒሽቲቭ ወይ ከዓ BRI ተባሂሉ ዝፅዋዕ፣ ብኻሊእ ሽም ከዓ ሕጂ ኒው ሲልክ ሮድ ዝፍለጥ እዩ። እዚ ንነዊሕ ዓመታት ቅድሚ ሎሚ፣ ካብ ቅድመ ልደተ ክርስቶስ ኣትሒዙ ዝኸይድ ዝነበረ ናይ ንግዲ ቦታ፣ መገዲ ወይ እውን መገድታት እዩ ክንብል ንኽእል። ናይ 60 ናይ እስያ፣ ማእከላይ ምብራቕን ኤውሮጳን ሃገራት ዘራኽብ ሰፊሕ ፕሮጀክት እዩ። ቻይና ነዚ ፕሮጀክት እዚ መዲባትሉ ዘላ ባጀት ልዕሊ 1 ትሪልዮን ኣሜሪካን ዳለር። ንሱ ድማ ኣብተን እቲ ሲልክ ሮድ ዝዝርግሓለን ሃገራት ወደባት፣ ስሉጣት ባቡራትን ኣድላይ ትሕተ ቅርጻን ዘጠቓለለ ሰኪዐት ንምህናጽን ንምዝርጋሕን እዩ። ኣብዚ ከነልዕሎ እንኽእል ሕቶ፣ ምስቲ ኣፍሪቃ ምስ መግዛእትነታ ዝተቋረነ ዝምድና ምዕራብ እናተባተኸ ኣብ ዝኸደሉ፣ ቻይና ብሓድሽ ፖለቲካውን ዲፕሎማስያውን ኣተኣታትዋ ናብ ኣፍሪቃ ምውራራ፣ ፖለቲካዊ ናጽነትን ቁጠባዊ ረብሓን ንኣፍሪቃ ክልወጥ ድዩ ወይ ክልውጥ ድዩ? ኣብዚ ኣፍሪቃ ካብ ዝጸንሐ ሃገራዊ ሃፍቱን ምዝመዛ ጉልበቱን ሓራ ዘውጽእ ድዩ? ትርጉም ሓራ ህዝቢ ከተግብር ዝኽእል ዕድል ድዩ? ዝብሉን ካልኦትን ሕቶታት ክብርበሩ ዘለዎም እዮም እብል። ናብ ድሕሪት ምልስ ብምባል ነገረይ ክዛዝም ክፍትን። ኤርትራ ጥቕዕቲ ናይ ጂኦፖለቲክስ ኮይና እያ ናብ ፖለቲካውን ብረታውን ተጋድሎ ክትኣቱ ዝተገደደት። ምዕራባዊ ይኹን ምብራቓዊ ዓለም ብዛዕባ መሰል ርእሰ ውሳኔን ናጽነትን ህዝቢ ኤርትራ ኣየገድሶምን። ዘገድሶም ኣብ ከደምቲ ሃገራቶም ኣሜሪካ ኣብ ኢትዮጵያ፣ ሶቭየት ሕብረት ኣብ ሶማልያን የመንን ተተቐሚጦም ንቀይሕ ባሕሪ ኣፍ ደገ መንደብ መን ተቖጻጸረ ነይሩ እቲ ውድድር። ኣሜሪካን እንግሊዝን ሓንጎልን ቅልጽምን ኮይኖም ስለ ዝሰርሑ፣ ከምቲ እንግሊዝ ነዛ ይሁዳዊት ሃገር ማእከላይ ምብራቕ ንምቁጽጻር ዝሰርሕዋ፣ ኤርትራን ቀርኒ ኣፍሪቃ ንምቁጽጻር ምስታ ከዳሚቶም ዝኾነት ዘውዳዊት ኣምሓራዊት ኢትዮጵያ ክቖርንዋ ግድን ኮይኑ። ኣሜሪካ ካብ ኢትዮጵያ ተሰጒጎም ኣብ ዝወጽሉ እዋን ብሶቭየት ሕብረት ተተኪኦም። ሶቭየት ሕብረት ንሕቶ ህዝቢ ኤርትራ ጨፍሊቖም፣ ጉዳይኩም ኣብ ውሽጢ ኢትዮጵያ ጥራሕ እዩ ዝፍታሕ ኢሎምና። ንሱ ጥራሕ ኣይነበረን። ቃልስና ቃልሲ ህዝቢ ንምጭፍላቕ ንደርግ ክሳዕ ኣፍንጭኡ ኣዕጢቖም ጥራሕ ዘይኮነ፣ ባዕላቶምን ፈተውትናን ደገፍትናን ዝነበራ ሃገራትን ኣዕጢቖምን ኣሰሊፎምን ወሪሮምና። ኣብቲ መስርሕ መሪር ቃልሲ ተሳዒሮም ሃገርና ነጻ ወጺኣ። ሎሚ ከነውግዓሉ ዝህልወና ዝጸንሐ ጂኦፖለቲካዊ ኣሰላልፋን ኣሰራርሓን ሓያላት ሃገራት፣ ሕጂኸ ኣሰላልፋ ዓለማዊ ጂኦፖለቲክስ ብመንጽር ረብሓን ጉድኣትን ሃገርና ናበይ ገጹ ይመስል? ኣየናይ ጉዕዞ ክሕዝከ ይድለ? ዝብሉ ክኾኑ እጽበ። እዚ ኣቕሪበዮ ዘለኹ ሓሓሊፈ ንመለዓዓሊ ክኸውን ደኣ እምበር፣ ሰፊሕ ትሕዝቶ ዘለዎ፣ ሰፊሕ ትሕዝቶ እዩ። ብናይ ሓደ 10 ደቂቕ፣ 15 ደቂቕ ዝግለጽ ኣይኮነን። ግን ኣብዚ ገዛ ዝተፈላለዩ ሕቶታት እናተላዕሉ ርእይቶታት ክወሃብሎም፣ ሕቶታት እውን ክለዓሉ እሞ ክምልሱ ዝኽእሉ ክምልሱ፣ ክንምህርን ክንመሃሃርን ክንክእል ምእንቲ። ብፍላይ እዚ ኩሉ እንሪኦ ዘለና ኤርትራ ሃገርና ኣብ ትሕቲ ምንታይ ኩነታት ኣላ? ከባቢኣ ጂኦፖለቲካሊ ክንሪኦ እንድሕር ኮይንና መን እዮም ዝፃወቱ ዘለዉ? ኣብ ኢትዮጵያ፣ ኣብ ኬንያ፣ ኣብ ሱዳን፣ እቶም ሓይልታት ነቲ ጂኦፖለቲክስ ኣብዚ ከባቢ እዚ ክቆጻጸርዎ ዝደልዩ ዘለዉ። ቱርኪ ኣብ ሶማልያ ኣትያ እቲ ዝለዓለ ኢንቨስትመንት ኣብ ወጻኢ ካብ ዝገበረቶ እዩ። ኣብኡ ኸዓ ን300 ማይልስ ዝኸውን፣ ካብ ጅቡቲ ኣትሒዙ ዘይሩ ክሳብ ዶብ ኬንያ ዝኾነ ናይ ባሕሪ ወሰን ናይ ሶማልያ ክትቆጻጸር ኣትያ ኣላ። ፔትሮል ከተውጽእ ኮንትራት ረኺባ ኣላ። ካሊእ ሰፊሕን ዝበለጸን ናይ ባሕሪ ቤዝ ክትሰርሓላ ንሶማል ጀሚራ ኣላ። እዚ ኩሉ ናበይ ገጹ እዩ? እዚ ዲክታቶራዊ መራሒና ምስ ሶማል እንታይ ዝምድና ኣለዎ? ምስ ሶማል ክገብሮ ዝኽእል ዝምድና ብሓይሊ ናይ በዓል ቱርኪ ይኹኑ፣ ብሓይሊ ናይ በዓል ቻይና፣ ብሓይሊ ናይ በዓል ምዕራብ ዝወዳደር ዘይኮነስ ጥቕኡ ዝቐርብ ኣይኮነን። እሞ እንታይ እዩ ክገብር? ኢትዮጵያ ከምቲ ቅድሚ ሕጂ ዘቕረብናዮ ካብ ምዕምጣር ኤርትራ ሕልማ ጠጠው ዝብል ኣይኮነን። ሕጂ ናይ ትግራይ ጉዳይ ካብ ኢትዮጵያ ወፃኢ መፍትሒ ዘለዎ ኣይመስልን። ንሳቶም ከዓ እቲ ግዜያዊ መንግስቲ ኣብዚ ዝተመርኮሰ ፈደራላዊ ስምምዖም ክቕፅል፣ ንትግራይ ከዓ ካሕሳ ናይቲ ኩሉ ኣብ ርእሲ ህዝቢ፣ ብርእሲ ንብረቱ ዝወደቐ ብኸመይ ይኸይድ እዩ ዘሎ እምበር ካብ ኢትዮጵያ ወፃኢ ዝረአ ኣይኮነን። እሞ ከመይ እዩ ዝሕዞ እዚ መንግስቲ እዚ? ንሕና ኸ ከም ተቃውሞ እዚ ኩሉ ከቢብና ዘሎ እናርአና እንታይ ኢና ንገብር ዝብሉ ሕቶታት ክለዓሉ፣ ክንመያየጠሎ፣ ብፍላይ ከዓ ንህዝብና ዝገጥሞ ዘሎ ሽግራት እንታይ እዩ? እቲ ቀዳማይ እታ ቁስሉ ምሕዋይ፣ ንሳ ከዓ እዚ ሓኒቑ ሒዝዎ ዘሎ ዲክታቶርያዊ ጉጅለ ምልጋሱ እዩ። ስለዚ ናበይ የእትዎ ኣሎ? እንታይ ይኸውን ኣሎ ከባቢኡ? ድምፂ የብሉን። Doesn't have a say። ንሱ ክህልዎ እንተ ደኣ ኮይኑ፣ ከልግሶ ጥራሕ እዩ ዘሎ። እቲ ጸገሙ ንሪኦ ኣለና፣ ንከታተሎ ኣለና፣ ንቃለሶ ከዓ ኣለና። እቲ ቃልስና ግን ክሳዕ ሕጂ ንሕና ከም ንጋባእ፣ ህዝብና ክጋባእ ምምሃር፣ ምሕባሩ፣ ኣብ ዝለዓለ ደረጃ ተቃውሞ ክበጽሕ፣ ስጉምትታት ክወስድ ኣብ ዝኽእለሉ ደረጃ ክበጽሕ እዩ እቲ እነካይዶ ቃልሲ። እቲ ኩሉ ሓይልታት ናይ ተቃውሞ ሓንቲ መዓልቲ ኩሉ ይትረፍ ምእንቲ ሃገር ክብል ኣይከኣለን። ሕጂ እውን ከምኡ ኢሉ እዩ ዘሎ። ክሪኦ እንከለኹ ተስፋ ናይ ሓባራዊ ቃልሲ ኣይርእን። ሓንቲ ትመጽእ መሊሳ ከዓ ምኽንያት ገይራ ናብቲ ትኸይድ፣ ብፍላይ ኣብቲ ናይ ውድባት። ካሊእ ጭልቅዕ ቃልሲ ናይ ብርጌድ ንሓመዱ፣ ኣብ ዝሓለፈ ካበይ ናበይ ምስ መንን ብኸመይን ከ ኢልና ቀሪብና ነይርና። ብዙሕ ጠሊቑ ክካትዓሉ ዝደለየ ኣይነበረን፣ ናይ ብሓቂ ክዛረብ እንተኾይነ። ግን ኢምፖርታንት ነገር እዩ። ኢትዮጵያ ኣብ ከምዚ ዝኣመሰለ ኩነታት ትኸይድ ካብ ሃለወት፣ እቲ ባይታ ናይ ብርጌድ ንሓመዱ እንታይ እዩ ኢልና ኣጸቢቕና ክንካትዓሉ ዝነበረና እዩ። ግን ሰኣን ጥርናፈ በብመገዱ ክኸይድ ግድን ኮይኑ ኣሎ። በብመገዱ እንድሕር ዝኸይድ ኮይኑ ኸዓ ዘዕውቶ ነገር የለን። ምናልባት መሳርሕነት ናይቶም ዝደልይዎ ይኸውን ዝኽእል። ስለ ዝኾነ፣ ነዚ ጠሊቕና ክንሪኦ፣ እቲ ጂኦፖሊቲክስ ንሃገርና ከመይ ይጸልዋ ኣሎ፣ ብመንጽር እቲ ሒዝዋ ዘሎ ስርዓት እዩ እቲ ናይ ሎሚ ዕላማና። ናይ ብሓቂ 5 ደቂቕ፣ ብዙሕ እዩ 5 ደቂቕ ንሓደ ሰብ ርእይትኡ ከቕርብ፣ ክንፈቅድ ኢና። ናይ ዝኾነ ተሳታፊ ርእይቶ ይኹን ሕቶ ክቡር እዩ ኢልና ንኣምን። ስለ ዝኾነ መሳርሒና ምክብባርን ምክእኣልን እዩ። ኣብዚ ገዛ ሰዓርን ተሰዓርን የልቦን። ኩሉ ሳዕ ተምሃርቲ ምዃንና ንዘክር። እንተተማሂርና ኢና ክንምህር እንኽእል ዝብል እምነት እዩ ዘለኒ። የቐንየለይ። ገዛ ክፉት እዩ። ሰይድ። Thank you, thank you። እንድርና ክብረት ሃበልና ነቲ ኩሉ ጽሙቕ ኣቢልካ ብሰፊሕ ዝገለጽካዮ። ኣነሲ፣ ክልተ ኤግዛምፕል ኣለዋ ኣብታ ትብላ ዘለኻ ትሪገር ዝገበራለይ። ሓደ ግዜ፣ ሙጋቤ ምስ እንግሊዝ ተባኢሱ፣ ነቲ ኦፖዚሽን ሞርጋን ሻንገራይ፣ ፕሮቴስት ክገብር ምስ ጀመረ እንታይ ኢልዎ መስለካ? ኣብዚ ኦይል ስለ ዘይብልና ዌስት መጺኦም ክሕግዙኻ ኢልካ ኣይትሕሰብ ኢልዎ። ምኽንያቱ there's nothing here፣ እዚ ናይ ኣግሪካልቸራል ኤርያ እዩ፣ ዋላ ሓንቲ የብልዎ። ብ92፣ ብ97 ገጹ ድማኒ ኣብ ኬንያ ኣብ መንጎ ራይላ ኦዲንጋ፣ እቲ ሓደ ኸዓ ኬባቺ ድማኒ ዝተረኽበ፣ ኣብቲ ናይ ኢሌክሽን ፍሮድ፣ ኣብ ኬንያ ናዕቢ ተላዒሉ። ሕጂ እቲ ናዕቢ ምስ ተላዕለ፣ they start to attack ኩሉ ነቲ ፎሬን ኢንቨስትመንት ዝነበረ። ከምኡ ምስ ኮነ እንታይ ኮይኖም በዓል ኮፊ ኣናን፣ በዓል እታ፣ መን እያ ዝነበረት ኣብቲ ግዜ እቲ ናይ ኣፍሪካ? ራይስ። No, no, not Rice, the other lady, the fat one. I'm sorry, I don't have to say that. ጀንደይ ገለ ጀንደ ፍሬዛ። እታ ገዛ ሕጂ ሽዑን ሽዑን ተጓዮም ኣቢሎሞ። ምክንያቱ እቲ ከምዚታት ፍላሽ ፖይንት ክርከብ እንከሎ the West, they run where their interest is really sort of ዝትንከፈሉ። ሕጂ ኣብቲ ናህና እንተ ደኣ መፂና ድማ እንተ ደኣ ሪኢኻዮ እውን ወላ ሕጂ ንኣብነት ኣብ እቲ ዶብ ዕንክሊል ምስ ተረኽበ ምስ ናይ ኣብይ ኣሕመድ ኮይኑ ኢሳያስ ንትግራይ ምስ ወቕኦም ንሳቶም ንመጀመርያ ክሳብ እቲ ሓይሎም ዝደክም ነቶም ተጋሩ ስቕ ኢሎም ሪኦሞ። ምስ ተፀንቀቐ ከዓኒ ማይክ ሃመር whoever that is መፂኡ ከዓኒ ኣብታ ናይ ሳውዝ ኣፍሪካ ምፅኣ። ኣብቲ ግዜ እቲ ኣብ ትዊተር ዝፅሕፍ ነይረ። ክፅሕፍ እንከለኹ this is not comprehensive peace ኣይኮነን። ምክንያቱ unless you involve all እቶም ዝዋስኡ ዝነበሩ ከም በዓል ኢትዮጵያ በሎ ኤርትራ ከምኡውን ሶማልያ ከይተረፈት እያ ኣትያ ነይራ፣ ሱዳን ከዓ እቲ መሬት ትወስድ ነይራ። እዚኣቶም ንኩሎም ከይሓዝካ ኮፍ ከየበልካ ኮምፕሪሄንሲቭ ዳይም ዝኾነ ንነዊሕ ግዜ ዝጥምት ሰላማዊ መንገዲ ኣይተገብረሉን። እዚ ምስ ዘይግበረሉ ድማ ኩሉ ግዜ እንታይ ይኸውን? ከምዚ ዶርማንት ቮልካኖ ፀፀኒሑ ፍላሽ ይገብር ትኳስ። ሕጂ ካብቲ ክትብሎ ዝፀናሕካ ድማ ሕጂ እቲ ኢስት ዌስት ሪሌሽንሽፕ ዘሎ ሕጂ ኢስት መን እያ ትብል ዘላ? እቲ ናይ ኢስተርን ብሎክ ዝነበረ ብቻይና እዩ ተተኪኡ። ብቻይና ክትካእ እንከሎ ቻይና ግን they have muscle, they have money, they have knowledge, everything, plus human resource ኣለዎም። They are vast። ከምዚ ትብሎ ዝፀናሕካ Belt and Road and all the rest of it, Silk Road ዶ ወላ ገለ ወላ ሕጂ ኣብዚ ናይ ዩክሬን ከማን ተሪኢኻ they are having a big impact። ንዖም እንተደይ ትሕዝ ነይራ ሩስያ ምናልባት ሰንከልከል ምበለት። ንዖም ሒዛ ግን ክሳብ ንኔቶ ከማን ተፈራርሃ ኣላ። ብፋይናንሻል እንተ ደኣ መፂና ድማ ብሪክስ ዝብል ከዓ መፂኡ ኣሎ። ሕጂ እንታይ ክኸውን ኦልተርናቲቭ ሜዲሲን ይርከብ ኣሎ። እዚኣ ሜዲሲን እዚኣ ኣላ እንዳተባህለት ግን ኣብ ጋዛ ርኢና ኢና። ኣብ ጋዛ in the name of self defense ቆጥጥዎም ኣብልዎም፣ give them a good kick so next time we will not have this kind of eruption። እዚ ኩሉ ንዓና ክከላኸሉልና ኢልካ ምሕሳብ ሓንሳ ሓንሳ ኣይመስለን። ዋላ ከምዚ ሕጂ ኢሳያስ ዝገብሮ ኣብ ኣሜሪካ ከይዱ ካልእ ብል፣ ኣብ ቻይና ከይዱ ንስኹም እዮም ትመርሑና ብል፣ ኣብ ሶቪየት ኮይኑ ከምዚ ዋ እንታይ ኮይኑ እዩ ከምዚ ዝረኣዩ ከምቲ እንታይ ኣሎ ዊንዶው ሾፒንግ ድዩ ዝገብር ዘሎ ወይስ ስትራቴጂክ ኣውትሉክ እዩ ዝርኢ ዘሎ እዩ ዘብለካ። እቲ ንዓና ፀገምና ከምዚ ቀዲምና ክንብሎ ዝፀናሕና እቲ ስትራቴጂክ መውቃዕ ናህና እዩ። ንሱ ድማ are we prisoners of our strategy or are we victims ናይቲ ቦታ ዘለናዮ? ድሕሪ ፖስት ኢንዲፐንደንስ ድማ ኣብ ክንዲ ኣብ ምህናፅ ሃገር ኣብ ምቁርቋስ ኣቲና። ኣብ ምቁርቋስ ስለ ኣቲና ድማ እንታይ ይኸውን ኣሎ? We are becoming too small to be little። ምክንያቱ ካብዚኣ ኒኖስ ናበይ ክትከይድ? We are punching beyond our weight። ንገብሮ ዘለና ከምዚ ፖለቲካል ፖዚሽን ምስ ሓደ ምስ ሓደ ኮንካ ነቲ ሓደ ምውቃዕ እዩ። እዚ ድማ sooner or later እንታይ ይኸውን? የዳኽመካ። ሕጂ ቅድሚ ሕጂ እዞም ዓረብ እንታይ ገይሮምና እንታይ ኣቢሎምና ነይሩ፣ ሕጂ ከዓ ዞኽዞኽ ዝብል ዘሎ ናብኡ ማለት እዩ። ብናይ ኣፍሪካን ዩኒየን እንተ ደኣ ከይድካ ድማ ቅድሚ ሕጂ እዚ ኢኮኖሚክ ዞን ዝብል ብፓን ኣፍሪካን ሶሳይቲ ተላዒሉ ነይሩ እዩ። ክለዓል እንከሎ ግን መጠረሱ እንታይ ኮይኑ? ኣፍሪካ ሜይንሊ እቲ ናቹራል ሪሶርስ ስለዝኾነ ኮምፕሊመንተሪ ኣይኮነን። ኣብ ፉድ እንተደይ ኮይኑ ኣብ ካልእ ክሰርሕ ኣይክእልን እዩ ኮይኑ። ሕጂ we got ፋንዳሜንታል ዝኾነ ብIMF ዝተሓንፀፀ ስትራክቸራል ፕሮብለምስ ኣለና። ካብኡ ከይወፀና ድማ we are not going to be able to have a proper ዝኾነ ሪሌሽንሽፕ ምስቶም ጎረባብቲ ኮምፕሊመንተሪ ተመላላኣይ ኣይከውንን። ሕጂ ምስ ዘይከውን ድማ ርኢና ኢና። እታ ሓንቲ ኮምፕሊመንተሪ ናህና ኩናት ጥራይ እያ። ኣብ ኩናት ግን ከምዛ ሕጂ ንሪኣ ዘለና ኣብ ሱዳን ኩሉ የእቱ፣ ኢዱ የእቱ፣ ኣብ ኢትዮጵያ ኩሉ የእቱ። ከምኡ ገይሮም ድሒ ጎቢጦምና ከ እንታይ ክንከውን ኢና እዩ ዘሎ እቲ ፀገም። ምክንያቱ ናብ ካልኦት ክትገብሮ ቀሊል እዩ፣ ናብ ነብስኻ ክመፀካ ግን ፀገም እዩ። እትረፍ ዶ ብኩሎም ተኣኪቦም ክመፁና ብየማን ብፀጋም ኣብ 98 ከማን ሓንቲ ዓዲ መፅያ ማዕረ ክንደይ ፀገም ከም ዝረኸብና ይደርእየካ። እዚ ከዓ ምክንያት ምክንያቱ ኣይተረጋጋእናን፣ ኢንስቲቱሽን ኣይፈጠርናን። We are not ready for anything. We are not ready for war. We are not ready for peace. እንታይ ደኣ ንሕልኽልኽ ጥራይ። ካብዚ ክንወፅእ ኢልና ከይሓሰብና፣ we are not going to ነዚ ሕጂ ንብሎ ዘለና ኣናላይዝ ክንገብሮ። We can only hover around ኣብቲ ኤርያ። ብሕልፊ ሕጂ እዚ ናይ ሁቱ ዝርከብ ዘሎ፣ በቲ ናይ ሱዳን ዝርከብ ዘሎ፣ ብናይ ኢትዮጵያ ዝርከብ ዘሎ፣ ጅኑብ ሱዳን ንባዕሉ፣ ንሕና እውን እዚ ኩሉ ክሳብ ላዕሊ ከድካ ክሳብ ሊብያ ዘሎ፣ እዚ ኩሉ እንታይ ይኸውን? መንገዲ ሸፋቱ ክኸውን ኣሎ። ስለዚ as long as we remain ብሸፋቱ ንምራሕ፣ ብፍሽትነት ኣተሓሳስባ እንተ ደኣ ከንግዶ ዘይከኣልና፣ ከም ሃገር ክንነብር ኩሉ ግዜ ከችግረና እዩ። ግን እቲ ዘሰክፈካ እንታይ እዩ? Is ቃኘው going to come back through the back door? ብባሕሪ ቢላ እንደገና ክትመፅእ ድያ? ከምዚ ናይ በዓል ጅቡቲ፣ ከምዚ ናይ በዓል ሶማልያ፣ ከምዚ ሕጂ ዝገልፆ ዝፀናሕካ፣ ኣብ ከምኡ ተወዲቕና ኸ እንታይ ኢና ክንከውን ምስ ዘለናዮ ሰንከልከል ንብሎ ዘለና? This is a big question that we need to answer. ንግዚኡ ኣብዚ ደው ኣቢለ ኣለኹ። እዞም ኣሕዋት ምስ ቀፀሉ ከዓ we'll see how it moves. የቐንየለይ መምህር ዘር፣ ክብረት ሃበለይ። Thank you ሳይድ። ንቃኘው እንዲና ተሸይጥና፣ እሱ እንዲ እቲ ጂኦፖለቲክስ ዘበለና ሓንቲ ወይ ካሕሳይ። ኦኬ፣ ሰላም ሰላም ኩልኹም፣ ከመይ ውዒልኩም? ከምዚ ክትንተን ዝፀንሐ፣ ምዕራባውያን ሃገራት ይኹና ዋላ ቻይና ድያ ዋላ ራሻ ድያ፣ እንከሎም ንጠቕሞም እዮም ዝሰርሑ። ንርድኦ ኢና ማለት እዩ። Which is እቲ ንሕና ክንገብሮ ዘለና ኢና ክንገብር ዘለና መስለኒ። እሶም ስርሖም እዮም ዝሰርሑ ዘለዉ። ሕጂ እቲ ንሕና ዘብኮርናዮ ክንገብሮ ዝግባኣና እንታይ እዩ ኢልና ክንሓትት እዩ ዝግባእ መስለኒ። ንሱ ከዓ ደንበ ተቃውሞ ካብ ዝምስረት ናብ 30 ዓመት ዳርጋ ኮይኑ ኣሎ ማለት እዩ። ካብኡ ንላዕሊ እውን እዩ ኣብ ገለገለ ቦታታት። ኣነ ከም ትዕዝብተይ ግን ኣብቲ ደንበ ተቃውሞ ንሓደ ዕላማ ጠጠው ምባል ዘይምርዳእ ክኸውን ይኽእል። ሓደ ዕላማ ንሱ ከዓኒ እቲ ኣብ ውሽጢ ኤርትራ ዝገዝእ ዘሎ ስርዓት ምስዓር እዩ። ንዑ ኣውፂኻ ብድሕሪኡ እቲ ከማሕድረካ ዝኽእል ኮንስቲቱሽን ኣፅዲቕካ ብኡ ተማእዚዝካ ምኻድ እዩ። ኣብ ደንበ ተቃውሞ ንሪኦ ዘለኹ ግን ወግሐ ፀብሐ ውድብ ይፈሪ። ቤዚክሊ ኣነ ክመርሓካ፣ ንዓይ ስምዓኒ ዝዓይነቱ ውድድር ደኣ እዩ እምበር፣ ኣብቲ ኮር ዝኾነ ናይቲ ህዝብን ሃገርን ፀገም ርዒምካ ምቅላስ ኣይተራእየን እየ ዝብል ኣነ ማለት እየ። ክሳዕ ሕጂ ከዓ ኣብ ኮለል ዘሎ ማለት እዩ። ሕጂ ዝኾነ ምትእኽኻብ መፅእ ዋላ ነይሩ እንድዩ፣ ካብ ኪዳን ስጋዕ ሃገራዊ ባይቶ ድዩ ብድሕሪኡ ይኣክል መፅኡ። ሕጂ ከዓ ብርጌድ ንሓመዱ ዝኾነ ምንቅስቃስ ፀገም ዘይብሉ ስሙዝ ዝበሃል የለን ማለት ክጅመር ከሎ ሲ ግን ክዕወት እንተ ደኣ ኮይኑ ግን እንዳዓረኻን እንዳኣረምካን ኣብቲ ደልዮ ክትበፅሕ ትኽእል ማለት እዩ። እዚ እቲ ጎደሎ ክብሎ ዝኽእል ብወገነይ። ቤዚክሊ ግን ክንመርሕ እምበር ክንምራሕ ዘይንደሊ ሰባት ብዙሓት ኣለና። ፀገም፣ ዓቢ ፀገም እዩ እዚ። እዚ ንወዲ ከምዚ ዝኣመሰለ ዝኾነ ጌጋታት ጥራሕ ነቋምት ሰባት ኣለና። ጌጋ ናይ ግድን ክህሉ እዩ፣ ግን ተላዚብካ እዚ ጌጋ እዚ በዚ መገዲ እዚ ኣብ ሰዓት እዚ ኣየስርሓናን እዩ ኢልካ ኢኻ ክትፈትሖ እምበር፣ ርሒቅካ ብደገ ኮንካ ኣናኢስካ ቆናፂብካ ዝመፅእ ለውጢ የለን። እዚ ናተይ ርእይቶ ነዚ ይመስል። ወዲአ ኣለኹ። ታንክ ዩ። ታንክ ዩ ካሕሳይ። እወ እቲ ዝዛረበና ዘሎ ብሓደ ወገን እንታይ ክግበር ዘለዎ ካብ ንብል ነዊሕ ግዜ ስለ ዝገበርና ሕቶ ጥራሕ ዘይኮነ እንታይ እቲ ዕንቅፋታት ኢልና ገምጊምና ነቲ ዕንቅፋታት ኣቕሪብና መድሃኒቱ ከኢልና ብወገንና መድሃኒቱ እዩ ይኸውን ዝበልናዮ ኣቕሪብና ንጋባእ ኣብዚ ክፃወቶ ዝኽእል ተራ እንተልዩ ቅሩብ ምዃኑ ኣቕሪብና። ካብኡ ንደሓር እውን ብዙሕ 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 እንታይ ምግባር ዝተፈላለየ መገድን ፈነዎን ተሳትፎን እናተዛረብና ንባዕሉ እቲ ሰፊሕ ናይ ተቃውሞ ደንበ ካብኡ ክወፅእ ኣይከኣለን። ስለዝኾነ እቲ ካሕሳይ ዘቕረብካዮ እቲ ቀንዲ ህፁፅ ነጥቢ ክኸውን ዝግብኦ ብተግባር ከዓ ክግለፅ ዝግብኦ ንሱ ክነሱ ኣይተተግበረን። ኣይተተግበረን ኢልና ቃልስና ጠጠው ኣይነብልን። ስለዚ ብዝተፈላለየ መልክዓት ንህዝብና ብውሽጡ እቲ ቀንዲ ቃልሲ ብከባቢኡ እቲ ዝለኽዮ ዝትንክፎ ቅድሚ ሕጂ እውን ክንደይ ሃስያታት ዘውረደሉ ከባቢ ብዓለም ለኸ ደረጃ ኸ ንህዝብና ክመሃርን ክነቕሓሉ እናበልና እዚ ሓሳባት እዚ ካብ ምቕራብ ከዓ ጠጠው ክንብል ኣይንኽእልን። ብኡ ከዓ ንቕፅል ኣለና ማለት እዩ። ፀጋይ ክፈታ ማይክ። እወ ኣነ እኳ ክብል ድጋፍ እያ፣ ካልእ ክዛረብ ኣይደለኹም። እዛ ሓውና ካሕሳይ ዝበላ ሓደ ቃልሲ ብፅፉፍ ኣይጅመርን እዩ፣ ናይ ግድን እዩ። ብዙሕ ሓጎፅጎፅ ኣለዎ። ግን ለባማትን ምሁራትን ነቲ ነገር ቀሪብካ ናብ ፅፉፍ ቃልሲ ናይ ምቕያር ግደ ናይቲ ብተመክሮን ብቃልስን ዝሓለፈ ህዝቢ ክኸውን ኣለዎ ማለተይ። እንተ ደኣ ብማዕዶ ከምዚ ከምዚ ክኸውን እዩ ከምዚ ከይከውን ኢልካ ጥራሕ ኣብቲ ጉድለታት ከተንብብ ኮንካ ግን ሓደ ለውጢ እውን ክመፅእ ኣይክእልን እዩ። ኩሉ ሻዕ ፈሪሕካ ከምዚኣ ትኾንካ ከምዚኣ ካይኮነስ ኣቲኻ ኣብኡ ነቲ ነገር ከተዕርዮ ኣለካ እምበር እቲ ጂኦፖለቲካውን ሃገራውን ክስታይ ትንተና ፅቡቕ እንድዩ። ሕጂ ዘገድሰና ዘሎ ከዓ ኣብቲ ዘይሩ ዘይሩ ናብቲ ሃገራዊ ጉዳይና እንድዩ። እዛ ዝሓውና ዝሃባ ፅፍፍቲ እያ። ካልእ ክዛረብ ኣይደልን እየ። እዚኣ ወድሓንኩም። ታንክ ዩ ፀጋይ። ኣብ ከምዚ ሕቶ እዚ ንምሳሌ ንኩሉ እቲ ተሳታፊ እዚ ኣድካሚ ኮይኑ ዘሎ ናይ ሓባራዊ ቃልሲ ምትግባር ኣብዩና ዘሎ እንታይ እንተገበርና ይሓይሽ ዝብል ሳጀስት ግበሩልና ኣብቲ ፅሑፍ ናይ ንጋባእ ደቂ ሃገር በዚ እንተተኣትወ ዶ ይሓይሽ ወይ እዚ እንተተገብረ ዶ ይሓይሽ ዝበሃል። ምክንያቱ ኩሉ ግዜ እዚ ክንገብር ኣለና ጥራሕ ኢና ንብል ዘለና እምበር ታንጅብል ብዝኾነ መገዲ ብኸመይ ንሕዞ ሳጀስት ዝገብር የለን። ብወገንና ከምዚ ዝጠቐስክልኩም ኩሉ ግዜ ንነዊሕ እዋን ተራና ክንፃወት እውን ኣቕሪብናን ኣቴናን ኢና። ግን ካብዚ ሕማም እዚ ምውፃእ ይኣብየና ኣሎ። ስለዚ እንታይ ዝተለወጠ ስራሕ ክስራሕ ይከኣል? ካብዚ ኣብዚ ዝሳተፍ ዘሎ ህዝብን ካሊእን እንታይ ዝተለወጠ መገዲ ሳጀስት ክገብር ይኽእል ወይ ከቕርብ ይኽእል ተትገብሩልና ፅቡቕ እዩ በሃላይ እየ። ዳዊት። መርሓባ ዘሩ፣ ቴንክ ዩ። መርሓባ ኩልኹም ማጋሽ፣ ከመይ ቀኒኹም? ከመይ ኣለኹም? ኣነሲ ሓፃር ዘረባ ክዛረብ ደሊ። ጂኦፖለቲክስ ኣገዳሲ ምፍላጡ ኣድላዩ እዩ። ክንፈልጦ ዝግባአና ኣብ ከባቢና ዘሎ ጀሚርና ኩሉ ጂኦፖለቲክስ ምፍላጡ ኣገዳሲ እዩ። ግን ዝኾነ ነገር ነቲ ዝፈለጥናዮ ነቲ ንሪኦ ዘለና ክንገጥሞ ክንክእል ኣለና ማለት እዩ። ንሕና ግን ክንገጥሞ ኣይንኽእልን ኢና ዘለና ኣብ ሰዓት እዚ። ስለምንታይ እንድሕር ርኢናዮ፣ 99.8 ካብ ሚእቲ ኣብ ረፈራንዱም ዘድመፀ ህዝቢ ብቕልፅሙ ዘምፀ ሃገር ንሱ ስዒሩ መፂኡ፣ ንሱ ከዓኒ እንታይ ይበሃል ኮይኑ። ስለዚ ንሕና ነዚ እንታይ ይበሃል እዚ ኮይኑ፣ እዚ ህዝቢ እዚ ግን በቲ 0.02% ሓይሊ ተሳዒሩ ክሳብ ሕጂ እንታይ ይበሃል ኣሎ። እዚ ከተሓሳስበና ክእል ኣሎ። ነዚ ክንቅይሮ ክሳብ ዘይከኣልና፣ ንሕና ተወዳዲርና ንዑ ክንምንጥሎ ክሳብ ዘይከኣልና፣ ዝኾነ ነገር እንብሎ ዘለና ሕጂ ንዋያ እዩ። ስለምንታይ ሓደ ጥርኑፍ ሓይሊ ክንፈጥር ኣይከኣልናን ክሳብ ሕጂ። ንሕና ኣብ ሰዓት እዚ ክንገብሮ ዘለና፣ ክንፅዕሮ ዘለና፣ ከመይ ጌርና ኣብ ሕልና ተመርኩስና ተጋቢእና ሓደ ፅፉፍ ዝኾነ ማእከልነት ክንገብር ክንክእል ኣለና። ውክልናና ከነራገፅ ክንክእል ኣለና። ውክልና የብልና፣ ገለ የብልና። ንሕና እኮ ሕጂ ኣብ ሊምቦ ኢና ዘለና። ኣብ ሊምቦ ኢና ዘለና። ወላ ዝኾነ እንተኾነ ውድባትና ይጥቀማ፣ ሓደ ይጥቀመ፣ ክሳብ ሕጂ ሲ ኣብቲ ታሪክ ንደግሞ ኢና ዘለና። 33 ዓመት ፋሕፋሕ ዘበለና እሱ ኢና ንደግም ዘለና። ክሳብ ሕጂ ሓደ ውድበ ይባ፣ ሓደ ባታ ይበሃለ፣ ከምዚታት ሕጂ ብርጌድ ተሓመዱ ገለ ኩሉ በይኑ በበይኑ ዝገብሮ ነገር የለን። ንሕና መጀመርያ ነገር ከምቲ ንነፃነትና እንታይ ይበሃል ዝገበርና ኣብ ሓደ ከመይ ጌርና ሓደ ማእከልነት ንፈጥረሉ ንጋባእ፣ ንጋባእ ተጋቢእና ከዓኒ ሓደ ነገር ንፍጠር። እሱ ፈጢርና ኢና ካብኡ ኢና ክንብገስ ንኽእል። እዚ ከገበርና ግን ሕጂ ናይ ኣሜሪካ እዚ ገይራ፣ ሓደ ከምዚ ገይሩ፣ ሓደ ከምዚ ገይሩ፣ እዚታት ንዓና ኣብ ዘብፅሓና የብሉን፣ ክንገጥሞ ኣይንኽእልን ኢና። ስረኻ ፈቲሕካ ንውግእ ኣይትኸይድን ኢኻ። ንሕና ፍትሓት ስረ ኢና ዘለና። የለና። ስለዚ ንሕና ህላውነትና ኣብዚ ሓደ ሲሶ ዝኸውን ህዝቢ ኣብ ስደት ዘሎ ህላውነቱ ውክልንኡ ከረጋግፅ ክኽእል ኣለዎ። እቲ 99.8 ካብ ሚእቲ ክመልሶ ክኽእል ኣለዎ፣ ክዕቅብ ክኽእል ኣለዎ። ካብኡ ኢና ንብገስ። እቲ ኣብ ዓዲ ዘሎ ትንፋስ ክንቦ፣ እቲ ሰራዊትና ከማን ትንፋስ ክንቦ፣ ካብ ሰራዊትና ንብል፣ ንምእንቲ ሰራዊትና ንብል። ሰራዊትና ነድሕኖ፣ ነድሕኖ ጅግና ሰራዊት እዩ። ንሱ እዩ ሒዝዎ ዘሎ። ዋላ እቲ ሰብኣይ ስእሉ እንታይ ይበሃል ግበሮ ደኣ እምበር፣ ንሱ እዚ ጅግና ሰራዊት እዚ እዩ። ንሱ እዩ ከድሕነና ዝኽእል፣ ንሱ እዩ እውን እንታይ ይበሃል ክገብርና ዝኽእል። ግን ተስፋ ክረክብ ኣለዎ ካባና። ንዚኣ ክንገብር ብዝተኸኣለ ክንቃለስ ክንክእል ኣለና በሃላይ ኣነ። ካብዚኣ ንላዕሊ ክብላ ዝኽእል ነገር የብለይ። Thank you ዳዊት። ኣርዓየ ሕጂ ተኸፊታ ኣላ። እስኻ ደኣ ኦኬ። ቪድዮ ጠፊእካ እምበር። ኦኬ፣ ደሓን። ሰላም ኩልኹም፣ ከመይ ውዒልኩም? እንኳዕ ብሰላም ተራኸብና። እቲ ክበሃል ዝጸንሐ ኩሉ፣ እቲ ከተቕርቦ ዝጸናሕካ፣ ጂኦፖለቲክስ ኣብ ኤርትራ ንኽንፈልጦ ጽቡቕ እዩ፣ ግን ኣብ ሓደ ዘይተጠርነፈት ዓዲ፣ ሓንሳብ ናብ ጣልያን፣ ሓንሳብ ናብ ቻይና፣ ሓንሳብ ናብ ሩስያ ላዕሊ ታሕትን ዘብላ ዘሎ ዓዲ፣ በዚ ኢልና መትሓዚ እውን የብልናን ማለት እዩ። ንዓድና ንምፍላጡ ጥራይ፣ ንምፍላጡ ዘምጻእካዮ ኣርእስቲ ጽቡቕ እዩ። ግን ከም ኣነ እንታይ እየ ዝብል፣ እዚ ኩሉ ኣርብዓን ገለን፣ 43 ዓመት ኦረዲ ውድባት ተወዲበን፣ ብድሕሪአን እውን ንኣሽቱ መንእሰያት መጺኦም ብዙሓት ማሕበራት ፈጢሮም። ግን ንእሰያስ ኣይተቃለስናዮን። ምኽንያቱ ነንሕድሕድና እቲ ሓደ ገለ ከምጽእ ከሎ ንዕኡ ክንቃለስ፣ ንዕኡ ክንዋጋእ፣ ንዕኡ ክንዛረብ ክንብል እቲ ቀንዲ ኣርእስቲ ናይ ኢሳያስ ኣይተተሓዘን ስጋብ ሎሚ። ሕጂ እውን ንባዕልና ንሕና ንጋባእ ክንደይ ዓመታት ኣለና፣ ከምዚ ክንገብር ኣለና፣ ከምዚ ግበር ህዝብና ክንብል ግን ተሰማዕነት ኣይተረኽበን። ስለምንታይ? ጥርናፈ ስለ ዘየለ። ጥርናፈ ስለ ዘየለ፣ ጥርናፈ ስጋብ ዘይመፀ እዞም ኩለን ተኣኪበን ሓደ ምያ እንድሕር ዘይገይረን ዋላ እቲ ንብሎ ዘለና እውን ተኣሽሙ እዩ። ከም ርእይቶይ ግን ዓንተ ወፂኻ ከለኻ እውን ኣቕሪበያ ነይረ። እታ ርእይቶ እንታይ እዩ? እዚ ሕጂ ከም ማዕበል መፂኡ ዘሎ ብሪጌድ ንሓመዱ ንሕና ከምቶም ንጋባእ ኣፍልጦ ንህዝብና ከመይ ገይሩ ክቃለስ ከም ዘለዎ እዩ እቲ ናህና ቀንዲ መበገሲ ንጋባእ ክንብል ከለና። ሕጂ ከዓ ነዚ መፂኡ ዘሎ ማዕበል ከመይ ገይሩ ምዕቡል ነገር ክገብር፣ ከመይ ገይሩ መሪሕነቱ ክመርፅ፣ ከመይ ገይሩ እንታይ ክገብር ኣለዎ፣ እዚ መንእሰይ ናበይ ገፁ ክኸይድ ኣለዎ፣ ዝሓለፍናዮ መንገዲ እንታይ እዩ ክንምህሮ እንተዘይክኢልና በብዘለናዮ ስቕ ኢልና ቀዳም ቀዳም ተኣኪብና እውን ነምፅኦ ነገር ስለ ዘየለ ክእለትናን ሓይልናን ነዚ መፂኡ ዘሎ ማዕበል ከመይ ጌርና ነማዕብሎ እንተግበርና ይሓይሽ ዝብል እምንቶ ኣለኒ። ከየብዝሓልኩም ይቐንየለይ። ታንክ ዩ ኣኸዓየ። እዚ ናይ ጂኦፖለቲክስ ጉዳይ ወሳኒ እውን እዩ። ንሕጂ ደኣ ይረኣየናን ይህሉ እምበር ኢሳያስ ኣፈወርቂ ቅድሚ ሕጂ እንታይ ኢልና፣ ነዛ ሃገር ኣብ ጅቡኡ ቋፂርዋ ኣብ ዝደለዮ ከይዱ ከዓ እናሽረፋ ዝነብር ሰብ እዩ። ምክንያቱ ኣብ ኢድ ህዝቢ ስለ ዘየላ ውሳነ ክህብ ዝኽእል፣ ኣፅኒዑ ውሳነ ክህብ ዝኽእል ፓርሊያመንት የብላን። መቐየዲ ዝኸውን ህንፃ ሕጊ ሃገር የብላን። ብኩለንትንኡ እቲ ሃገር፣ እቲ መራሒ፣ እቲ ኤቭሪቲንግ ንሱ ስለ ዝኾነ፣ ስለ ዝኾነ እዚ ናበይ ገፁ እዩ ክወስዳ ሕጂ ኸ? ምስዚ ዝኸይድ ዘሎ ጂኦፖለቲካዊ ሕልኽልኻት እታ ሃገር ፍዕለን ናብ ህዝቢ ዝደልዮ ጉዕዞ ክወስዳ ከም ዘይኮነ ርጉፅ እዩ። ስለዚ እንታይ እዩ እቲ ህዝቢ ኣዌር ክኾነሉ ዘለዎ? ዋላ ኣብቲ ምልጋሱ ኣብ ዝበፅሓሉ ግዜ እውን ኣብ ዘየድሊ ሸኺሉካ እንድሕር ከይዱ ሕማም ደሓር ዘለዎ እዩ ዝኸውን። ስለዝኾነ ህዝብና ክፈልጥን ክከታተልን ስለ ዘለዎ እዩ። እቲ ናይ ብርጌድ ንሓመዱ ንሕና መርገፂ ወሲድና ኢና ከም ንጋባእ። እሱ ከዓ እንታይ እዩ? ብመትከል ናይዚ ተበዲሉ ዝተገፍዐ መንእሰይ ቁጥዐ ዘልዓሎ ናዕቢ እዩ። ስለዝኾነ ንድግፎ ኢልና፣ ግን መሪሕነቱ ኣለዎ ድዩ የብሉን፣ ብናዕቡ ድዩ ዘሎ፣ ናይ ቃልሲ ፕላትፎርሙ እንታይ እዩ? እዚ ኣብ ንረኽበሉ ግዜ we can be engaged ኢልና ማለት እዩ። ክሳዕ ሕጂ ከዓ ወይ ኮንታክት ዝገበረና ወይ ከዓ እዚ ናይ ቃልሲ መደብ ዕዮ እዚ እዩ፣ መሪሕነትና ከዓ እዚ እዩ ተባሂሉ ብንፁር ንሕና ንፈልጦ የለን። ናቱ መሪሕነት ኮይኖም ዝረኣዩ ብስሙ ዝዛረቡ ንርኢ፣ ግን ብቐጥታ ከምቲ ዝበልኮ ዝቐረበ የለን። ንሕና እውን ንኩሕኩሓሉ ባይታ የብልናን ማለት እዩ እንድሕር ከምኡ ኮይኑ። ስለዝኾነ ከምዚ እዩ ዘሎ እቲ ጉዳይ። ተወሳኺ እዚ ናዕቢ ናይ መንእሰያት ናብ ህዝባዊ ናዕቢ ክምዕብልን ክዓብን ክኽእል ኣለዎ ኢልና ሳጀስት ጌርና ማለት እዩ። በዝን ብካሊእ እንራኸቦም ዝነበርናን ጌርና ማለት እዩ። ስለዝኾነ እቲ ጂኦፖለቲክስ ከምቲ ዝበልኮ ኣርባዕተ መገድታት ዘለዎ ኣሰራርሓ ናይ ሓያላት ሃገራት እዩ። ንስኻ ብቁጠባ ዝሓየላ ሃገራት እየን። ብቁጠባ ስለ ዝሓየላ እየን ብወታደራዊ ሓይሊ ከዓ ዝቆፃፀርኦ ዘለዋ ነቲ ዓለም። ሕጂ ንስኻ ናበይ ኢኻ ክትከይድ ዝግባኣካ? ብሰለስተ ኣርባዕተ መገዲ ዝኸይድ ይኸውን ኣሎ። ናን ኣላይን ዲኻ ክትሕዝ ዝግባኣካ? ከምኡ እንተኾይኑ ኣበይ የስርሓካ ዝብሉ ነገራት ገና ዘይተንከፍናዮም ነገራት ክትንከፉ እንብሎም እዮም። እሞ ናይ ግድን ኸውን ህዝብና ኣፍልጦ ክህልዎ ኣብ ውሽጢ ዘሎ ይኹን ኣብ ዳያስፖራ። ሰይድ። Thank you, thank you. ኣብታ ናይ ብርጌድ ንሓመዱ እየ ክምለስ። ምክንያቱ ሓንሳ ሓንሳእ ከም ስታይ ጌርና ንሪኦ ኣለና፣ ከምዚ ነናእሶ ወይ ከዓ ድግፍ፣ ሕፅረት ናይ ድገፍ ንገብረሉ ከም ዘሎ ጌርና ንሪኦ ኣለና። እሱ ጥራይ ኣይኮነን፣ ምክንያቱ ምስ ኢትዮጵያ ብሕልፊ ድሕሪ 98 ብዙሕ ነዊሕ ግዜ ኣብኡ ኮፍ ኢልና ርኢናዮን ሰሚዕናዮን። እቲ ሕልሞም እንታይ እዩ፣ ፈትዮም ድዮም ዝብሉኻ። ትማሊ ትማሊ እትረፍ ዶ ኣብ ዝኾንኩም ብረት ክትገብሩ፣ ኣብ ዝኾንኩም እምኒ ክትድርብዩ ኣይንፈቕደልኩም እና ትብል ነይራ ወያነ። ኦኬ፣ ሕጂ ካብኡ ሓሊፉ ድማ ሕጂ ከዓ ኣብይ ኣሕመድ ትማሊ ትማሊ ሓደ ኢና ብሉ ነይሮም። ምስ ኢሳያስ ኮይኖም all of a sudden ክልተ ዓይነት ኮይኖም ንሓንሳእ ባሕሪ የድልየና ይብሉ፣ ንሓንሳእ እቲ ህዝቢ ከምዚ ባ ከምቲ ባ። ሕጂ እዚ ኩሉ እንተ ደኣ ርኢኻዮ ካብ ጥቕሙ ጉድኣቱ ይበዝሕ ዶ? ኣብዚ ግዜ እዚ ምስዚ ከምዚ ዝኣመሰለ ኣረኣእያ ዘለዎም ሕብረተሰብ ወይ ሃገር ቀሪብካ ከምቲ ኢኻ ክትገብር፣ ነቲ ናታቶም መንሽሮ ውሒጥካዮ ዲኻ ክትነብር፣ ሕማም ተላገብ ሒዝካ ዲኻ ክትመፅእ፣ ወይስ እቲ ፕሮብለም ናትካ ሶልቭ ክገብር እየ ክትብል እንታይ ክትከውን ኣብ ዘይነበረካ ፀገም እውን ክትኣቱ ትኽእል ኢኻ። ብሕጂ ብሾርት ተርም ኣቐዲምና እውን ኢልና ነርና ኢና፣ ሚድየም ተርም፣ ሎንግ ተርም ጌርና ንርኣዮ። What is the benefit from that? No matter whether እቲ ብርጌድ ንሓመዱ ሓይሊ ኣለዎ ድዩ፣ እዚ ናይ ማዕበል ናይ ህዝቢ ድዩ ገለ ድዩ ብዘየገድስ። ምክንያቱ ማዕበል ናይ ህዝቢ እውን ኣብ ዘይከውን ወፈራ እንተ ደኣ ኣቲኻዮ በኒኑ እውን ክተርፍ ይኽእል እዩ። ስለዚ ምስ ኢትዮጵያ ዘለና ርክብ is not black and white ኣይኮነን፣ it's always gray area። ንሶም መሬታ የድልየና፣ ባሕራ የድልየና፣ እስታ የድልየና ከምዚ ኢሉ እንዳወፀካ ሓደ ሰብ you cannot። There's no strategic ስታይ relationship የለን። እዚ ታክቲካል my enemy's enemy ጥራይ እምበር ዋላ ሓንቲ የብሉን። እዚ ድማ እቲኦም ክልቲኦም ድሕሪ ተዓሪቖም እንታይ ክኸውን ኣሎ? When two elephants get fight ወይ ከዓ get okay፣ እቲ ሳዕሪ ይድቆስ ማለት እዩ። ሕጂ እዚ ከዓኒ ደጋጊምና ክንማገተሉን ክንዛተየሉን ከለና ንሃገራዊ ጥቕሚ ደኣሉ እምበሪ ብውድባዊ ጥቕሚ ወይ ከዓ ብጉጅለ ስታይ ኣይንርኣዮ። ስለዚ this is what we need to do። ካብቲ ናይ ኢትዮጵያ ኤትኒክ ናይ ህዝቢ ሓድነት ፋሕፋሕ ይብል። ካብቲ ናይ ኢትዮጵያ ስትራቴጂክ ኢንትረስት ድማ እቲ ሶቨረንቲ ናይቲ ዓድኻ ይመቓቐል። ስለዚ ንክልቲኡ ንክንሕሉ ዓቢ ዓቢ ስታይ ጥንቃቐን መፅናዕትን የድልየና። ነዚ ኣፅኒዕና ኢና ደኣ ንሕና ክንብል ዘለና እምበር we don't have to repeat the same mistake። ቅድሚ ሕጂ ነርና ኣብ ማዓስከር ላጅ ንበር ኣበይ ዶ እትዮምና እዮም? ኣብ ሱዳን ግን ከምኡ ይነበርና። ኣብ ሱዳን ከም ድላይና ንኣቱ ንወፅእ ነርና። ምክንያቱ ንሶም ኣብቲ ኤክስፓንሽኒስት ስታይ ኣይነበሮምን። እዚ ከዓ ህዝባዊ ግንባር ድሕሪ እቲ ኩናት በፂሓ ጴጥሮስ ሰሎሞን ናይ ሴኩሪቲ ከሎ ኩናት ኣኽቲሙ ኢሎም ኣስመራ ከይበፅሑ ከለዉ ኣብቲ ባፅዕ ጥራይ ምስ ደው ምስ በሉ እንታይ ኢሎም? ካበይ መፅእ ኸውን ኔክስት ኩናት? ኔክስት ኩናት it was all known። ብን ብባድመ ብመን? ብኢትዮጵያ። ምክንያቱ ኢትዮጵያ እቲ ኤክስፓንሽኒስት እቲ ሕልሚ ናይ ባሕሪ ይኹን ናይ ገለ ይኹን ንዕኡ ቀንጢጦም ካብ ሓንጎሎም ከየውፅዎ ምስዚኣቶም ኩሉ ግዜ ርክብ is going to be rocky and rough, dangerous ከማን ንድመፅእ። Thank you. Thank you, Said. Thank you. ረዳ እዝጊ ዲኻ? 17790። ኣኻዐ ኣብዛ ናይ ስዒድ ንእሽተይ ተኣሽብላ። እሞ ኢዶም ሓፍ ዘበሉ ኣለዉ እንድዮም። ኦኬ። ንእሽተይ። ሓፃር ሓፃር። ሓፀር እያ። ምክንያቱ እንታይ እየ ክብል ደልየ መሲሉካ፣ ዝኾነ ነገር ብሪገድ ንሓመዱ ናይ ማዕበል ተስእዎ ዘሎ መንእሰይ፣ ውፁዕ መንእሰይ ክንድግፎ እዩ ዘለና እምበር፣ ጽባሕ ንግሆ ኣብዚ ከይዱ ኣብ ኢትዮጵያ ኣይተዛረብናን። ብዛዕባ ብሓፈሻኡ ኢና ክንዛረብ ጸኒሕና እምበር፣ ናይ ኢትዮጵያ ዘሎ ምጅማር ከመይ ገይሩ ይጅምር፣ ንሱ ጀሚርዎ ዘሎ እዩ ዝምልከት። ግን ኣቐዲምና ንዕኡ ከነነኣእስ፣ ንዕኡ ይከውንን ይኽብል እንድሕር ክኢልና፣ ንሱ እዩ ዝኩሉ 43 ዓመት ውድባት ፋሕ ከብለን ዝኸኣለ። ሕጂ ኸኣ ንሕና ዓቕምና እንተኽኢልና ንሓግዝ፣ እንተዘይክኢልና ኸኣ ኣፍና እንተሓዝና ዝሓሸ እዩ ዝብል እምንቶ ኣለኒ። ኦኬ፣ ኸኣ። I disagree. ረዳእዝጊ? መን እዩ 1770? ኣነ መምህር ጀማል። ኦ፣ ጀማል፣ እናዳናገርካና እንዲኻ፣ ሽምካ ጽሓፈሉ እስኪ። ሕራይ። ብቴሌፎን ስለ ዝኣቱ እየ። ተቐይጥካለይ ድኻ? እወ፣ ቀጽል። ኦኬ። መርሓባ፣ የቐንየለይ። ከመይ ትውዕሉ ብጾት? ከመይ ትኾኑ ኣለኹም? ደሓን እዮም ዝመስሉ። እታ ናይ ጂኦፖሊቲክስ ትብል ከም ኣርእስቲ ጽቡቕ ቀሪባ። ሆፕፉሊ ተማሂርናላ፣ ገለ ፍልጠት ድማ ወሲድና። ሙሉእ ሙሉእ ክትመሃሮ ኣይትኽእልን ኢኻ እውን ከምኡ ዝኣመሰለ ዓብዪ ኣርእስቲ፣ ግን እቲ ኣንፈት ብምሃብካ ከመስግነካ ደሊ። እዚ ከምዚ ነገራት እዚ ብጣዕሚ ሓጋዚ እዩ። ኤሪትራ ብሓቂ ክንዛረብ እንተ ደኣ ኮይንና፣ ኩለን ሓያላት መንግስታት ኣብ ትሕቲ ኢትዮጵያ ኮይንና ክንነብር እዮም ዝደልዩና። ኣውሮፓኦም ይኹኑ፣ ኣሜሪካኦም ይኹኑ፣ ወላ ርሑቕ ምብራቖም ዘለዉ ይኹኑ፣ ኩሎም። ምኽንያቱ እቲ ኣቀማምጣ ናይ ኤሪትራ ምስቲ ናሽናል ኢንተረስት ናቶም ጥራይ ስለ ዝሕዝዎ እዮም። በጋ እዚ ከም ዝኣመሰለ ኣስተምህሮታት ምሃብ ኣነ ብጣዕሚ ደስ ዝብለኒ ነገር እንተደሃልዩ እንታይ እዩ፣ ህዝብና ከነንቅሖ ኣለና። ብዝተፈላለየ ኣርእስቲ፣ ፖለቲካዊ ኣርእስቲ፣ ባህላዊ ኣርእስቲ፣ ዝከኣል ተኾይኑ እውን ኣካዳሚካዊ ኣርእስቲ እንዳሃብና ነቲ ህዝቢ ከነነቓቕሖ ኣለና። ኩሉ ግዜ ዝነቕሐ ህዝቢ ድማ ሓያል ህዝቢ እዩ ዝኸውን። ናተይ እምነት እንታይ እያ? እቲ መንእሰይ ዘሎ፣ እቲ ህዝብና ዘሎ ይንቃሕ፣ ይወደብ። ሽዑ ሓባራዊ መርገጺታት ኣብ ብዙሕ ነገራት ክትወስድ ትኽእል። ካብቲ ስምዒታት እውን ትወፅእ። በዚ ምኽንያታት እዚ ኣብ ትመጽእ ዘላ ቀዳም ሓንቲ ካልእ ኣርእስቲ ቀሪበ ኣለኹ። ምናልባት መምህር ተዛሪብካላ ተኾንካ። እሳ እንታይ ንምቕራብ እየ ዝደሊ ዘለኹ? ኒዮ ኮሎኒያሊዝም። ሎም እንታይ ተማሂርና ኣለና? እዚ ጂኦፖለቲክስ ወሲድና። ዝመጽእ ዘሎ ሰሙን ከ ኒዮ ኮሎኒያሊዝም። እንታይ እዩ ኒዮ ኮሎኒያሊዝም? ሓድሽ መግዛእቲ። ኬዝ ስታዲስ ክወስድ ደልየ ዘለኹ እዚ ኣብ ምዕራብ ኣፍሪቃ ዝረአ ዘሎ። ካልእ ሓውን ወይ ሓፍቲ ኣብ ዝመጽእ ኣርእስቲ ከምኡ ኣስተምህሮታት እንተ ደኣ ክንህብ ጀሚርና፣ ነንሕድሕድና ክንነቅሕ ኢና። ብዛዕባ ኤሪትራ ጥራይ ኣይኮነን ኣፍልጦ ንደሊ ዘለና። እቲ ማሕለኻታት ንኤሪትራና ዝኸብዳ ዘሎ፣ እቲ ዕንቅፋታት ዝገጥመና ዘሎ፣ እቲ ዓለም ለኻዊ ኩነታት ክንፈልጥ እንተ ደኣ ጀሚርና፣ ንነቅሕ ኣለና ማለት ኢና። እቲ ቃልስና እውን መልክዑ ነትሕዞ ኣለና፣ ካብ ስምዒት ንወፅእ። ስለዚ ኣብቲ መዘልና ቀዳም እዚኣ ናይ ኒኦ ኮሎኒያሊዝም ኬዝ ስታዲ ናይ ዌስት ኣፍሪካ ክወስድ ደልየ ኣለኹ። ኣብታ መዓልቲ እቲኣ፣ ከም ንእሽቶ ሆምወርክ ክህበኩም እንተ ደኣ ጥዒማ ከተንብቡ፣ ኣንቢብኩማ እንተ ደኣ መጺኹም ወይ ትፈልጥዋ ተኾንኩም እውን ክትካፈሉላ ምእንቲ። ዴፊኒሽን ናይ ኒኦ ኮሎኒያሊዝም እንታይ እዩ ዝብል፣ እታ ካልኣይ ኮሎኒያል ታክስ፣ እዘን ኩለን ሃገራት ጠንጢነናና ነፃ ወፂኹም ኢለን ክኸዳ ከለዋ ካሕሳ ኣይሃባናን። ካሕሳ ሂብና ትብል ወላ ሓንቲ ሃገር የላን። ብኣንፃሩ እኮ ደኣ ናይ መግዛእቲ ታክስ ክሳብ ሕጂ የኽፍሉና ኣለዉ። ክንፈልጦ ዘለና እሞ ብዛዕባ እዚኣ ከተንብቡ እንተ ደኣ ክኢልኩም። ከም ሳልሰይቲ ኣርእስቲ ክህባ፣ ከም ሳልሰይቲ ንእሽቶ ሆምወርክ ኢለ ዝወሰድኳ እንታይ ኣንተ መምህር ጠቅስ ነይሩ ብዛዕባ ማልቲናሽናል ኮርፖሬሽን። ንእሽቶ ዴፊኒሽን እንታይ እዩ ማልቲናሽናል ኮርፖሬሽን ክበሃል ከሎ? ስለዚ እዚአን ሰለስተ ኣምራት ሒዝና እንተ ደኣ መፂና ኣብቲ ሽዑ ከቕርቦ መዲበ ዘለኹ ነቲ ኣርእስቲ ዝያዳ ከህብትመና ክእል፣ ዝያዳ ኢንፎርሜሽን ክጠመና ክእል እሞኒ እንተ ደኣ ተፈቒዱለይ በዚ ገዛ ዘላ ቀዳም ኒኦኮሎኒያሊዝም ኬዝ ስተዲ ዌስት ኣፍሪካ፣ ብፍላይ ድማ በዓል ኒጀር ክትንክፎም ደልየ ኣለኹ፣ በዓል ቡርኪና ፋሶ ናይ ቀደም ኣፐር ቮልታ ትበሃል ዝነበረት፣ ማሊ፣ በዓል ኮንጎ፣ እዚኦም ምሳናን ቅድሜናን እዮም ነፃ ወፂኦም። ክሳብ ሕጂ ግን ዝከቶም ደስ ኣሎ። መነቃቕሒ ክኾነና ንንቃሕ። ብዝኾነ ብኢንተርናሽናል ሪሌሽንስ እናረኣና ናይ ዓለም ቁጠባ ናበይ ይኸይድ ኣሎ፣ ሳንክሽን ተገይሩ፣ ሳንክሽን ተገይሩ እናበልና ንዛረብ፣ ግን ኣይ ቲንክ ውሕዳት ኢና፣ ውሕዳት ኢኹም ኣሕዋት ትፈልጡ ትኾኑ፣ ሳንክሽን እንታይ ማለት ምዃኑ። እዚኣ እውን ምስታ ራብዓይቲ ንሰን ሰለስተ ጠቐስኳ፣ እንተ ደኣ ኣብ ገለ ዴፊኒሽን ኣንቢብኩማ መፂኹም ንሽዑ ግዜ ሓጋዚ ክኸውን ይኽእል እዩ በሃላይ። የቐኒለይ። እዚ ግን እቲ ገዛ ክፈቕዶ ኣለዎ፣ እዛ ፕሬዘንቴሽን እዚኣ። የቐኒለይ ኣሕዋተይ። ታንክ ዩ ጀማል። እሞ ወሲድካ ኣለኻ። ሶ ኤርትራ ኣብ ትሕቲ ኒዮኮሎኒያሊዝም ነይራ። ኣክቹዋሊ ኢትዮጵያ ኒዮኮሎናይዝድ ነይራ። ብኣቢሎም ከዓ ንዓና ይገዝኡና ነይሮም። ሳብ ኒዮኮሎናይዝድ ነይርና ክንብል ንኽእል። ምክንያቱ ኢትዮጵያ ዓቕምታት ኣይነበራን፣ ብምዕብልና ይኹን በፅዋራ ይኹን ብሰራዊት ይኹን ንኤርትራ ክትገጥማ እትኽእል ሓይሊ ኣይነበረትን። ኩሉ ዝፈሰሰ ምእንቲ ቀይሕ ባሕሪ ክሸጡና ናይ ክድምና ኣገልግሎት እያ ነይራ። ስለዚ እዚ ኣብዚ ብፂሕና ካብኡ ወፂና ኣብ እንብለሉ ከዓ ሕጂ ገና ኣብ ኢዳ ዙር መግዛእትነት ዲና ዘለና ወይስ ሓራ ኢና ዘለና ክንብል ኢልና ክለዓል ዝግብኦ ዲስካስ ክኸውን ዝግብኦ ስለዝኾነ ውሰዳ። እቲ ተሳቲፉ ዘሎ ከዓ ሰሚዑ ኣሎ፣ ነናቱ ሆምወርክ ገይሩ ክመፅእ ይኽእል። ታንክ ዩ ዕቑባይ። መርሓባ መብዘሮ። ኣነ እቲ ሰብጀክት ማተር ብጣዕሚ ፅቡቅ እንድዩ እቲ ዘምፅኻዮ። እቲ ቁሩብ ዝብልብል ዝበልናስ እቲ ናትካ ኢንተርነት ስለ ዝተቋረፀ እዩ ናብቲ ካልእ ዝብል ኣቢልና። እዋ፣ ሕጂ እቲ ኣነ ሚዛን ክህበሉ ዝደሊ እንታይ እዩ መስለኩም? ጂኦፖለቲክስ ድዩ ንህዝቢ ኤርትራ ኣብ ጭቆና ኣእትይዎ ዘሎስ ዋላስ ስርዓት ኢሳያስ እዩ? ሕጂ ኣየና እቲ ቀዳምነት ንሕና ምስ ህዝብና ኮይንና ካብዚ ዘሎ ስርዓት ናይ ለውጢ ክንመፅእ ንኽእል? ጂኦፖለቲክስ ኣብዚ እዋን እዚ ኣብ ኤርትራ ኣትዩ ንህዝቢ ኤርትራ ዝጨቆኖ ኣሎ ኣይብልን እየ ኣነ። ዋላ እኳ ኢሳያስ ብዝኾነ ይኹን ነገር ዝምድናታት እንዳገበረ ነቲ ስርዓቱ ንመናውሒ ዝኸውን ብዙሕ ሃስያታት እንተፈጠረ፣ ሕጂ እንታይ ክብል እደሊ ኣነ ስኒ፣ ዓቕምና ከዓ ምፍላጥ ከድልየና ኣለዎ። ኣነ ንስኻትኩምን ኣብዛ ገዛ ተራኺብና ዘለናስ ድሩት እዩ ዓቕምና፣ ድሩት። እቲ ድሩትነት ዓቕሚ ድማ እንታይ እዩ? ንሕና ስኒ ናይ ሓባር ኣረዳድኣ እንተፈጠርና፣ ገለ ዛዕባታት ኣምፂናስ ናይ ሓባር ኣረዳድኣ ፈጢርናስ ህዝብና በቲ ናይ ሓባር ኣረዳድኣ ከመይ ገይሩ ምልዕዓል ኣብ ውሽጢ ዓዱ ክፈጥር ይኽእል? እዚኣ ጥራሕ እታ ንሕና ክንገብራ እንኽእል መስለኒ። እሞ ነዚ ከም ባክግራውንድ ወሲድና ኣነ ከም ዕቑባይ መጠንሲ ምስዞም ኣሕዋተይ እንታይ ክገብር እኽእል እንድሕር ኢለ ናይ ግድን ክመዝኖ ክኽእል ኣለኒ። እዚ ናይ ኤርትራዊ ምንቅስቃስ ህዝብና ከመይ ገይሩ ክለዓዓል እኽእል? እሱ ድማ እቲ ተረኺቡ ዘሎ ህልው ኩነታት ማለት እዩ። ንሕና ፈቲና ጸሊእና ኤርትራውያን ብሓንሳብ ኮይንና ተቓሊስና፣ ኣነ ደፍነትሊ ንህዝቢ ኤርትራ ኣብ ደገ ዘለና ዝውክል ሓደ መራሕ ሓይሊ እንተዘይፈጢርና፣ ብሓደ ቃል ተዛሪብና ኣብ ህዝብና ለውጢ ወይ ናዕቢ ከልዕለሉ ዝኽእል ኣገባባት የለን። እዚኣ እንድሕር ኮይና እታ ከም መትከል ዝወስዳ ኣነ፣ እሞ ህሉው ኩነታት ከዓ ሕጂ ህሉው ኩነታት በዚ ፖለቲካዊ ውድባት ኣለዋ፣ በዚ ብርጌድ ንሓመዱ ኣሎ፣ በዚ ይኣክል ዝበሃል ኣሎ፣ በዚ ትሽዓተ ምንቅስቃሳት ምስ ይኣክል ዝተሓወሱ፣ ሕጂ ከማን ንሳቶም ኣብ ዓዲ ጥልያን ገለ ሲምፖዚየም ድዩ ገለ ክንገብር ኣለና ዝብሉ ኣለዉ። እዚ ከዓ ናትና እዩ። ክንርድኦ ዘለናስ ኤርትራዊ ሓይሊ እዩ። በቲ ድዩ በቲ ድዩ ንሕና ከምቲ ንደልዮ ስራሕ ሰሪሑ ድዩ ኣይሰርሐን ድዩ? ንሕና ስለ ዘይሰራሕና፣ ኣነ ስለ ዘይሰራሕኩስ ከመይ ገይረ እሞ ነቲ ካልእ ዘይሰርሐ ኢለ ኣነ ክኸሶ? ግን ኣብቲ ዝኸይድ ዘሎ ቃልሲ እታ ንእሽተይ እጃመይሲ ከመይ ገይረ ኣነ ፖዚቲቭሊ ከውዕላ ይኽእል? እሞ ኣፍልጦይ እንተ ደኣ እንተበዚሑ እዩ። እንተ ደኣ ናተይ ኣፍልጦ ውሑድ ኮይኑ፣ እቲ ሚዛነይ ከማን ክወስዶ ዝኽእል ግጉይ ሚዛን ክወስድ ይኽእል እየ። እሞ ናይ ሓባር ኣረዳድኣ ክህልወና ኣብዚ ዝኸይድ ዘሎ ቃልሲ ናይ ግድን ይኸውን። ንሕና ንኣብነት እቲ ብመንእሰያት ተመሪሑ ዝኸይድ ዘሎ፣ ሕጂ ብመንእሰያት ውዑይ ሓይሊ ኢሞሽናል ዝተሓወሶ፣ ኣነ ጭንቂ እኳ ሽግር ዶ ገለመለ ገለ ዝብል ኩሉ ህዝቢ ኤርትራ ሽግር ረኺብዎ እዩ። እወ ኩሉ ህዝቢ ኤርትራ ምናልባት ንሶም ብሊብያ ድዩ ብገለመለ ድዩ ብሰሃራ ድዩ ብገለመለ መፂኦም ክኾኑ ይኽእሉ፣ ግን ኣብ ዓዲ ሰላም ኣብ ዓዲ ሕጊ ዘለዎ ኣትዮም ኣለዉ። ኣብዚ ኣትዮም እቲ ሽግሮም ልክዕ ከምቲ ሽግር ናይ ኩላትና እዩ። እዚ ካብ ኮነ እቲ ናይ መንእሰይ ጠባይ ደሪኽዎም ዘካይድዎ ዘለዉ ዓብዪ ቃልሲ እዚ ንሕና ኩላትና ክንመዝኖ ክንክእል ኣለና። እንተ ደኣ መዚንናዮ ኢና ከዓ ቁኑዕ ዝኾነ ፍታሕ ድዩ ኣገባብ ድዩ ወይ ክንስዕቦ ድዩ ወይ ከማን እዚ ጌጋ ኣሎ ድዩ ክንብል ንኽእል። ኣብኡ ከለና ብድብድቡ ብርጌድ ንሓመዱ መፂኡ ኣሎ ናይ መንእሰይ ምንቅስቃስ እሞ እወ ኦኬ ንደግፎ ድበሃል። እዚ ይኣክል እኮ ነይርና ኢና ኩላትና። ይኣክል ኣበይ በፂሑ ኣሎ ከዓ ክንፈልጥ ንኽእል እኮ ኢና። ሶ ሕጂ እንተ ደኣ ኣብኡ ከሎ ብድብድቡ ኣይንዛረበሉ፣ መፂኦም ኣለዉ እዞም መንእሰያት እዚኦም እሞ እዚ መንእሰያት ናይዚ መንእሰያት እዚ ቃልሲ ዋ ፅባሕ ንግሆ እንታይ ክገብር ይኽእል ኣብ ዓድና ኢና ክንብል ንኽእል ኣለና። ጥራሕ ብኢሞሽናል ሆ ስለ ዝተባህለስ እሞ ንሕና ሓደ ኢሳያሳዊ ሓይሊ ካብ ኤርትራ ኣልጊሱስ ገለ በዞም መንእሰያት ዝምራሕ ሓይሊ እሞ ዋላ ሓደ መትከላዊ ድዩ ዋላ ልዕልና ሕጊ ከስፍር ዝኽእል ዲሞክራሲ ከምፅእ ዝኽእል ንህዝብና እንድሕር ሓይሊ ዘይኮይኑ ስኒ ስለምንታይ ኢና ንድግፎ ንሕና? እንታይ ለውጢ ንክመፅእ እቲ ህዝቢ ኤርትራ ማለት እዩ? ሕጂ እንታይ እየ ድብል ዘለኹ? ሚዛንና ኣብ ብርጌድ ንሓመዱ ኣረኣእያና ናይ ሓባር ኣረዳድኣና ሓደ ክኸውን ኣለዎ። እንተ ደኣ ሓደ ኣብዚ ገዛ ካባይ ዝተፈለየ ርእይቶ ኣለዎ ካብ ብርጌድ ንሓመዱ፣ ብርጌድ ንሓመዱስ ከምዚኣ እዮም እሞ ብከምዚኣ ክንድግፎም ኣለና ክንብል ንኽእል። ሕጂ ንኣብነት ከየንዋሓልኩም ምእንቲ ኣነ ብርጌድ ንሓመዱ ምስ ዝኾነ ይኹን ናይ ወፃኢ ሓይሊ፣ ምስ ዝኾነ ይኹን ናይ ወፃኢ ሓይሊ ብፍላይ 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 ምስዚ ቀታሊ ሓራዲ ጨፍላቂ ንህዝቡ ኣብ ሕማቕ ኩነታት እእትይዎ ዘሎ ኣብይ ተሰማሚዑ መፂኡ ንኤርትራ ፍታሕ ከምፅኣላ ይኽእል እየ ዝብል እንድሕር ሓይሊ ልዮ ኮይኑ ኣነ ኣንፃር እየ። በታ ዘላትና ዓቕሚ፣ በታ ዘላትና ዓቕሚ ኣንፃር እየ። ብዝኾነ ይኹን ናይ ወፃኢ ሓይሊ ኣነ ምስዚኦም ኮይነ ንህዝቢ ኤርትራ ፍታሕ ከምፅኣሉ እየ ዝኽእል እንድሕር ኮይኑ ፍታሕ ኣይምፅእን እዩ። ፍታሕ እንድሕር ኮይና ብህዝቢ ኤርትራ እዩ። ንሕና ኣብ ውሽጢ ህዝቢ ኤርትራ ዘሎ ሓይሊ ከመይ ጌርና ሓይሊ ፈጢርና ነለዓዕሎ እሞ ኣንፃር እዚ ገባቲ ስርዓት እዚ ክንቀሳቐስ ወይ ናዕቢ ከልዕለሉ ዝኽእል ጥራሕ ኢና ክንብገስ ዘለና ኮይኑ ይስምዓኒ። እሞ ኣብዚኣ ናይ ሓባር ኣረዳድኣ ክንፈጥር ክንክእል ኩሉ ግዜ ንብል ኢና፣ ናይ ሓባር ኣረዳድኣ፣ ናይ ሓባር ኣረዳድኣ። ሓንቲ ኣርእስቲ ኣልዒልና ከማን ንኣብነት ናይ ሓባር ኣረዳድኣ ሃልዩና በቲ ነቃልሖ ዘለና ከማን ህዝብና ክሰምዓና ዝኽእል ክንገብር ክንክእል ኣለና በሃላይ እሞ የቐንየለይ። Thank you ዕቑባይ፣ ፅቡቅ ርእይቶ። ካሕሳይ። ኦኬ፣ ሰላም። ገለገለ እኳ ክብሎ ዝደሊ ዘለኹ ዝሓወ ዕቑባይ ገሊፅዎ ኣሎ። ሕጂ እንታይ እዩ እቲ ንሕና እንታይ ክንገብር ንኽእል ነፍሲ ወከፍና ማለት እዩ፣ ኢንዲቪጁዋሊ። ኣነ ናይ ብዘይካ ንዘርኡን ንባሻይን ፅሩይ ኢለ ዝፈልጠኩም ሰብ የብለይን። ባት ናይ ቀደም ተቓለስቲ ከም ምዃንኩም ጥራሕ እየ ዝግምት ማለት እዩ። ሕጂ ብኡ መሰረት ሲ ኣብ ዕድመና ቁሩብ ዝደፋእና ኢና ኢለ እየ ዝኣምን። ኣብዚ ሕጂ ኣብ ቃልሲ እንታይ ኮንትሪቢዩት ክንገብር ንኽእል? Is it like ጉልበት ድዩ? Is it financial? Is it an idea? ኣብ ምንታይ ኢና ክነበርክት ንኽእል ኢልና ንነብስናስ ክንሓታ እዩ ዝግባእ ማለት እዩ። ንጋባእ ንሓድነት ህዝቢ ወይ ከዓ ናይ ፖለቲካ ምንቅስቃሳት ምምፃእ ብዙሕ ተዘራሪብና ኣዕሊልና ኢና ክብል ፀኒሑ ሓው ዘርኡ። እቲ መራኸቢ ኣነ ዝብሎ ማለት ኣብቲ ክንዲ ጂኦፖለቲክስ፣ ጂኦ ሶሻል ሚድያ እቲ ዝዓበየ ሕጂ ኣብ ሰዓት እዚ ኣብ ዝኾነ ምንቅስቃሳት ቀልጢፉ እንታይ እዩ ዝገብር ዘሎ? Let's say ሕጂ ኣብ ኬንያ ተፈጢሩ ዘሎ እንተ ርኢናዮ፣ መሪሕነት መን እዩ ተባሂሉ በቲ ጋቨርንመንት ኮፍ ኢልና ክነዘራርበኩም ዋላ ሓደ ዝመፅእ ሰብ የለን። ግን እዞም ሰባት እዚኣቶም ነቲ ሕጂ ገኒኑ ዘሎ ቲክቶክ ተጠቒሞም they are demanding ካብ ናይ MP ሳለሪ ኣብ ወርሒ 2000 ክጎድል ኣለዎ፣ ንሄይቲ ዝኸዱ ሰራዊት ኣይነፍቅድን፣ ናይ ታክሲ ቀረፅ ዶ ናይ ሰበ ስልጣን ደቂ ኣንስትዮ ዝግበረለን ሓለፋ ዶ፣ እዚ ኩሉ ዝጠልብዎ ዘለዉ ኮፍ ኢልና ክንዘራረብ ኢሉ መንግስቲ እተን ዝበልናኩም ጥራሕ ግበሩ። ሕጂ እቲ ስርዓት ብጣዕሚ ቀጥቀጥ ኢሉ ኣብ ዝኾነ ነገር ክሰምዕ ኣብ ዝቕረበሉ ሰዓት በፂሑ ኣሎ ማለት እዩ። ሕጂ ንሕናሲ ከመይ ጌርና ኢና ነቲ ህዝቢ ንበፅሖ? ብርጌድ ንሓመዱስ ብከምዚ ክንድግፎ ወይ ከዓ ክንስዕቦ እንተደለናስ ኣይተ ማለት ዘረኸበና ሰብ የለን። No, it should be the other way. ረኺብናዮም ነኸ ሕጂ ንዝኾነ ዕላማኻ ከተብፅሕ ሰብ ክረኸበካ ኣይኮነን ዘለዎ። ኬድካ እንተ ደኣ ባኒ ሸይጥ ኮንካ ባኒ ሸይጥ ኣለኻ ትብል፣ እንተ ደኣ ፖለቲካ ሸይጥ ኣለኻ ፖለቲካ ሸይጥ ኣለኻ ኬድካ ነቲ ሰብ ዝን ዝን ዕላማ ኢልካ ኢኻ ውሳነ ትገብሮ ማለት እዩ። ስለዚ ኩሉ ሳዕ ስለምንታይ ሰብ ኣይሰምዐን፣ ስለምንታይ ነቃልሖ ዘለና ኣብ ብዙሓት ኣይበፅሐን እንተ ደኣ ኮይኑ፣ ንስኻ ኬድካ ኣነ ከምዚ እየ ዝገብር፣ ከምዚ ዕላማ ኢልካ ነቲ ሰብ ክትረኽቦ ዘለካ እየ ዝኣምን ማለት እዩ። ስለዚ እቲ ጂኦፖለቲክስ ምፍላጡ ፅቡቅ እንድዩ፣ but not right now። ቀልጢፍካ መጀመርያ እቲ ዘሎ ውዕላ ምውፃእ እዩ መጀመርያ፣ I think so። ብድሕሩ ከዓ እንተ ናይ ኣሜሪካ ኢምፔሪያሊዝም ናይ ዌስት ድዩ ክንኣቱ፣ ምስ ቻይና ዲና ክንኣቱ፣ ምስ ራሽያ ዲና ክንኣቱ፣ ዋላ ምስ ብሪክስ ዲና ክንኣቱ፣ ዋላ ናይ ዩናይትድ ኣፍሪካ ዲና ክንገብር፣ God knows። ሕጂ መጀመርያ ዘድልየና ግን ከመይ ጌርና ንሕና ዕላማና ኣብ ህዝብና ይሰርፅ፣ ኣብ ወፃኢ ይኹን ኣብ ውሽጢ። ነዚ መስል። Thank you። Thank you ካሕሳይ። ግን ኩሉ ግዜ ንርስዖ ዘለና ዝመስለኒ ንሎሚ ጥራሕ ዘይኮነ ንዝመፅእ እቲ ዓለም ካብ ጂኦፖለቲክስ ተነፂላ ክትከይድ ኣይኮነትን። መልክዑ እናቀየረ እዩ ዝኸይድ። መልክዑን ትሕዝትኡን እናቀየረ እዩ ዝኸይድ። ስለዝኾነ ህዝብና ናይዚ ንቕሓት ክህልዎ ምስቲ ዝኸዶ ዘሎ ጉዕዞ ንምልጋስ ናይዚ ጉጅለ እዚ ተነፃፂሉ ዝረአ ኣይኮነን። ምክንያቱ እቱ ምስ በልካ ሕጂ ኸ ናበይ ኢኻ ክትብል ዘለካ ኣይኮነን። እንተ ደኣ ኣብ ሓደ ሓባራዊ ቃልሲ ክትበፅሕ ኮይንካ ብዝሰፍሐ እውን እዚታት ክፅናዕ እዩ። ብዝሰፍሐ ክፅናዕ እዩ። ምክንያቱ እቶም ኣብቲ ሓደ ግንባር ዝስርሓሉ ግዜ ምሁራትካ፣ ፈላጣትካ፣ ሰብ ሞያታትካ ኩሎም ከድልዩኻ እዮም፣ ክመፁ እዮም። በብናቶም መገዲ ከዓ መፅናዕትታት ወስዱ። እቲ ፖለቲሻን ናይ ፖለቲካ መፅናዕቲ ወስድ፣ ናይ ዲፕሎማሲ መፅናዕቲ ወስድ፣ ናይ ጂኦፖለቲክስ ዝምድናታትን ሳዕቤናቱን ወይ ኣግሬሽን ናይ ሓያላት ሃገራት ኣብ ከባቢኻ ንዓኻን ከባቢኻን ንምቁፅፃር ዝወስድኦ ስጉምቲ እሞ መውፅኢና እንታይ እዩ ዋትኤቨር ከፅንዕ ይኽእል። እቲ ናይ ሕክምና ብዛዕባ ሕክምና ምንታይ ኩነታት ኣሎ ሃገርና ንዝመፅእ 10 ዓመት እንታይ ፕላን ክግበር ይከኣል ይብል። እቲ ናይ ኢንፍራስትራክቸር ከምኡ። እዚ ክሰርሕ ኣብቲ ግንባር ሓደ ሃገራዊ ፖለቲካዊ ግንባር ዝስርሓሉ ጥራሕ ንምልጋሱ ይኮነን። ኣልጊስናስ ብምንታይ እንተካኣዮ እዩ። ስለዝኾነ እዚ መፅናዕቲ እዚ እናተኻየደ እቲ ናይ ምልጋሱ መፅናዕቲ ከዓ ፖለቲካዊ ጉዳይ እዩ። ስለዝኾነ ከዓ ብኸመይ ነልግሶ ሽዑ ዲስካሽን ዝካየደሉ ብህዝባዊ ፖለቲካዊ ማዕበል ዲና ከነልግሶ ወይ ከዓ ብረት ዶ ክሕወስ ኣለዎ? ኣንፃር መን? ኣንፃር እቶም ከተድሕኖም ዘለካ መንእሰያት። ቅድሚ ሕጂ ዮና ልዒልና ነይሩ። መንእሰያት ምስ መን ኮይንካ ካበይ? ኣብቲ ብርጌድ ንሓመዱ ኢልና ዘልዓልና እውን ኣብ ዝሓለፈ እዋን ምስ መንን ብኸመይን ዝብል ኣልዒልና፣ ግን ኣልዒሉ ሪሊ ፈቲጉ ክኣትዎ ዝደለየ ሰብ ኣይነበረን። ኣነ መእተዊ ጥራሕ እህብ፣ ግን እቲ ገዛ ኣየልዓሎን ኣይጀመሮን ማለት እዩ። ስለዝኾነ ንፅበየሉ ነገር ኣይኮነን ክብል ኢለ። ጂኦፖለቲክስ ይኹን እንታይ ሳዕቤናት ኣምፂኡልና ካብ ኤርትራ ድሕሪ መግዛእትነት ኣትሒዙ ክሳዕ ሎሚ፣ ሕጂ ኸ ናበይ ገፅ ይወስደና ኣሎ? ናበይ ገፅና ኢና ኸ ክንከይድ ንደሊ? ንጉጅለ ኢሳያስ ኣብ ምልጋስ ኢና ንሓስብ ዘለና። ናበይ ገፅና ኢና ክንከይድ ንደሊ? ስለምንታይ ከ? ረብሓታቱ እንታይ፣ ጉድኣታቱ ከኢልና ክንዘራረበሉ ናይ ግድን እዩ። እዚ ግን ሕጂ እንታይ ንግበር ዝብል ንጎኒ ገዲፍና ኣይኮነን። ኩሉ ግዜ እዚ ቀንዲ ርእስትና ኮይኑ፣ ግን ከምቲ ዓንተወይ ዝበልክዎ ንሕና ብወገንና ንጋባእ እስከ እዚ ፈትኑ ወይ እዚ ንፈትን ዝሐሸ መገዲ ኮይኑ ዝረኣየና ዘሎ በዚ ተፈቲኑ ፌል ተገይሩ ኣሎ፣ በዚ በዚ፣ ሕጂ ኸ እዚ እንተገበርና ዝብል ርእይቶ ክቐርብ ንጽበ፣ ግን የለን። ስለዚ ብእንታይ ንግበር፣ እንታይ ንግበር ጥራሕ ኣብ ነፍሲ ወከፍ ኣኼባ ንሓልፎ ማለት እዩ። ጸጋይ። ዘሩ፣ I'm leaving. ካልኦት ደሓን ዕድል ሃቦም እሞ ደሓን። ዳዊት። I'm leaving. ወዲ ጓለይ ከብፅሖ ከይድ ኣለኹ። Sorry. ጽቡቕ ውዒልና። Thank you guys. Thank you ዳዊት። ኦኬ ጸጋይ። እወ ደሓን ንኻልኦት ዕድል እንዲ ክህብ ደልየ ነይረ። እወ ኣነ እንታይ ክብል ደልየ፣ ኩሉ እቲ ጸገማትና በቲ ሕመቕ ናይ መራሒና እንዲ እቲ ሕማቕ ዕድል ኮይኑ፣ እቲ ብደገ ኲናት ዝመጸና ይኹን ጥሜት ይኹን ስደት ይኹን ናይቲ ሃገር ዝመርሓ ዘሎ መራሒ ጸገም እዩ። ሕጂ ንሕና ኲናት ተኾነ እውን ብኡ እዩ ዝመጸና ብሰንኪ ድኽመቱ። እዚ ፖለቲካዊ ፍሕፍሐ ምስ ጎረባብቲ ዘምፅኦ ጠንቅታት እውን ንሱ እዩ። ንሱ ቅኑዕ እንተዝኸውን ነይሩ ነቲ ዝመፅእ ጎንፂ እውን ብዘተ ክፈትሖ ምኸኣለ ነይሩ። ስቕ ኢሉ መንእሰያት ኣብ ዘይተደልየ ዘእትዎም ዘሎ ንሱ እዩ። እዚኣ ክንፈልጣ ኣለና። ሕጂ ንሕና ሓደ ነገር ከዓ ክንፈልጥ ኣለና። ሓደ ሃገር ወይ ድማ ሓደ ፖለቲካዊ ውድብ ቀዋሚ ፀላኢኻ ክኸውን ኣይክእልን እዩ፣ ቀዋሚ ፈታዊኻ ከዓ ክኸውን ይኽእል እዩ። እዚ ምግልባጥ ከም ዘሎ ክንፈልጥ ኣለና። እዚ ኣብ ተመክሮና ከም ዝረኣናዮ ከማን ኣብዚ ናህና ዕድመ ካብ ገድሊ ተጋደልቲ ከለና ሒዝና ብዙሕ ምቅያራት ርኢና። ስለዚ ሱዳን ፀላኢትና እያ እሞ ቀደም ኩሉ ሻዕ ፀላኢትና ክትከውን እያ ኢልና ኣይንወስን። ኢትዮጵያ ከምኡ። ስለዚ ምስቲ ምትዕፅፃፍ ኣዳልና ክንከይድ ዘለና እምበር ንሕና ብርታዐ ደኣሉ ንሕና ነቲ ማለት ኣባና ዘርእይዎ ክስታይ ክንምክቶ ንኽእል እምበር ከምዚኣ ስለ ዝነበሩስ ፖለቲካዊ ዝምድና ኣይንገብርና ኣይንቐርቦም ኢና ዝብል ኣረኣእያ እዚ ኣነ እንድዒ ዘኽይድ ኣይመስለንን። እሞ ኩሉ እቲ ፀገማት ናይ ኣብይ እንተኾነ ትማሊ እንታይ ይብል ነይሩ? ሎሚ በቲ ውሻጠና ዘርኣዮ መራሒና ውሽጥና ፈሊጡ ደኣሉ እምበር ኣብይ ኮነ ቀጥታ መፂኡ ፀላኢና ኮይኑ። ስለዚ ንሕና ከምቲ እሶም ተዓፃፀፍዎ ንሕና እውን ክንተዓፃፀፍ ክንክእል ኣለና። እዚኣ ወደሓንኩም። Thank you ፀጋይ። ግን ኣብዚኣ ክልተ ነገራት ከዘኻኽረን ዝደሊ ኣለዋ። ሓደ እቲ ዝበልካዮ ትማሊ ፀላኢኻ ነይሩ ንዘለኣለም ፀላኢኻ ይኸውን እዩ ዘይማለት ክኸውን ይኽእል። እወ ግን ብናይ ኢትዮጵያ ጉዳይ ኣብይ ክልተ ነገራት ኢልዎ ንህዝቡ። እቲ ዝበሎ ከዓ እንታይ እዩ? ካሊእ ኩሉ ገዲፍና ኣባይን ቀይሕ ባሕርን ናይ ኢትዮጵያ ህይወት ምቕፃልን ምጥፋእን ወሰንቲ እዮም እዩ። ብቐጥታ እዚኣ እያ እታ ትርጉም፣ ወሰንቲ እዮም። ስለ ዝኾነ ባሕርናን ኤርትራን ከነምልስ ኢና፣ ክንዋጋእ ኢና ኢሉ። ኣብ ከምዚ ዝበለሉ እዋን ኢና እንታይ ዓይነት ዝምድና ኢና ክንገብር እንኽእል ምስ ኣብይ ኢልና ሕቶና ከነልዕል ናይ ግድን እዩ። ከምዚ ንዕፉን እናገላበጥካ ኣብ ጓህሪ ትጠብሳ፣ ንሕና እውን እናገላበጥና ክንሪኦ ክንክእል ኣለና። ንሱ ጥራሕ ኣይኮነን፣ ናይ ኦሮሞ ዕላማ ኣሎ ኢለ ነይረ። ኦሮሞ እንተቆደቆዶ እንተዘይቆዶ ሕንጣጦ ኢሎም ተበጊሶም። ንሱ ከዓ እንታይ እዩ? ብኣምሓራ ክንድዚ ልዕሊ 100 ዓመት ተደፍኪኽና፣ መሬትና ተወሲዱ፣ ኣገልገልቲ ኮይንና ነቢርና። ሕጂ ግን እዚ ግዜ እዚ ናይ ኦሮሞ መንግስትነት ግዜ እዩ ኢሎም። እንተፈቲኹም ሰቢኽና ከነካፍለኩም ኢና፣ እንተዘይፈቲኹም ከዓ ስዒርና ኢትዮጵያ ክንሕዛ ኢና ኢሎም። ማፕ ናቶም ሰሪዖም። እታ ማፕ ናቶም ከዓ ካብ ኦሮሚያ ትኽ ኢላ ብመንጎ ዓፋርን ብመንጎ ወሎን ናብ ዓሰብ ትኣቱ። ስለዚ እዚ ኩሉ ጓሕጒሕና ክንሪኦ ክንክእል ኣለና። ይርዳእኒ እኮ እዩ። ጥርጠራታትና ከነቐምጥ ኣለና። ምክንያቱ እታ ኣምሓራዊት ኢትዮጵያ ካብ መጠኑ ናዕሊ ብኢሰብኣዊ ዝኾነ ኣገባብ ጨፍጪፋትና። ሕጂ ከዓ ናቱ ውሳኔ እዚ እዩ። ኣባይን ባሕሪ ኤርትራን ቀይሕ ባሕርን ንኢትዮጵያ ምንባር ወይ ምድምሳስ ወሰንቲ እየን እዩ። ስለዚ መጋጥምትና መን እዩ? ግብፅን ኤርትራን እዩ ዝብል ዘሎ። ስለዚ ነዚ ኣፀቢቕና ክንሪኦ ይግባኣና። እዚ ናይ ሕቶ ትግራይን ምስ ትግራይን እንታይ ዶን ኣይኮነን። ሕቶ ናይቶም ዝመፁ ዘለዉ ቀፀልቲ ነገስታት ኣብ ኢትዮጵያ እቲ ሕልሚ ምዕምጣሮም ቅድሚ ሕጂ ኣቕሪብና ነርና። ሕልሚ ምዕምጣሮም ዘይዓርፍ ምዃኑ ብምርኣይ እንታይ ዓይነት ዝምድና ብኸመይ ኣገባብ እንታይ ንምዕዋት ኢልና ክንሪኦ ዝግባኣና እዩ። ሕጂ ንሕና ብቐጥታ ተሳተፍቲ ይኮንና። እቲ ዝመፅእ ዘሎ ኢና ንርኢ ዘለና፣ ንዛረብ ዘለና። ካብቲ ኩሉ ኣብ ከባቢ ዘሎ ተቃዋሚ ከዓ ብርጌድ ንሓመዱ ጥራሕ እዩ ኣብዚ ኣብይ ከምዚ ዝብለሉ ዘሎ እዋን ኣብ ኣዲስ ኣበባ ዘሎ ማለት እዩ። እሞ ንሱ ከዓ ካብቲ ካብ ወያኔ ዝመፀና ናይ ዘይምስትንፋስ ስጉምትታት ናይተን ኣብኡ ዝነበራ ዓስኪረን ዝነበራ ናይ ተቃውሞ ውድባት ርኢናዮ ኢና። ካልኣይ መን እዩ ካብ ትግራይ እምኒ ክትድርብዩ ኣይነፍቅደልኩምን ኢና ኢሎም ሰይድ ድኾን እዩ? እስሚ። እወ፣ ያ፣ መስፍን ሓጎስ ከይዱ ነይሩ እንዲ ክልተ ግዜ ትኸውን ናብ ትግራይ ቅድሚ ዝውግእ ናይ ትግራይ ምጅማሩ። ካብዚ ተበጊስኩም ክትዋግኡ ይነፍቅደልኩምን ኢና ኢሎም። ካበይ ዳ ካብ ሰማይ ክኸዱ እንተ ደኣ ትውግእ ተደልዩ ማለት እዩ። ተረዲእካ ኣለኻ? ስለዚ ንዕኡ ገዲፍና ንባዕሉ ነቲ ናይ መላእ ኢትዮጵያ ብወገን ትግራይ፣ ብወገን ኣምሓራ፣ ብወገን ኢሮብ ዝውላዕ ዘሎ ዝኸፍአ ናይ ዓፋርን ናይ መን ኢኻ ትብሎ ናይ ሶማሊ፣ ክልል ሶማልን ናይ ዒሳ ኢንክሉድ ዝገበረ ማለት እዩ ጅቡቲ፣ which ንጅቡቲ እውን ኢንክሉድ ክገብር ዝኽእል ሕጂ፣ which ንሶማልያ እውን ኢንክሉድ ክገብር ዝኽእል ሕጂ። እቲ ቀጠናዊ ጉዳይ ከመይ እናበለ ይኸይድ ኣሎ፣ ናበይ ይበፅሕ ኣሎ ክንሪኦ ዝግባኣና እዩ። ኦኬ፣ ካሊእ ዝሕተት ወይ ዝቐርብ ርእይቶ እንተዘየልዩ፣ ከይነድክመኩም ምእንቲ ኣኼባና ኣብዚ ክንውድእ ኢና። ንዝመፅእ ክሪቲካል ክንካትዓሎም ኣለና እትብልዎም ኣርእስታት ወይ ርእሰ ወግዕታት እንተልዮም ሓብሩና። ካልኣይ ዝንቀፍ እንተልዩ ከዓ ንቐፉና ፕሊዝ። ምክንያቱ ኣነ ካብ ነቐፌታይ ክመሃር ይኽእል ኢለ እየ ዝኣምን። ነቐፌታ ኮርዩኒ ይፈልጥን። ቀደም ተማሃራይ እንከለኹ እቲ ነቕፈኒ እዩ ዝእርመኒ ዘቕርበኒ ኢለ ኣምን ነይረ። እንተዘየቕርበኒ ምስ ካልኦት ኮይኑ ምሓመየኒ ኢለ ኣምን ነይረ። ድሕሪኡ ከዓ ኣብ ፖለቲካዊ ዓለም ኣብ ቃልሲ ዝኣተናሉ እቲ ሪሊ ክእርመኒ ዝደሊ እዩ ዝነቕፈኒ ኢለ እኣምን። ሕጂ ዕድል ይበካ ኣሎ ማለት እዩ። እቲ ዘንቅፈው ዘሎ እዚ እዩ፣ ኖ ኣይኮነን፣ ብጌጋ ኢኻ ተረዲእካ ኢልካ ክትገልፀሉ ዕድል ይበካ ኣሎ። ብካሊእ ሸነኽ ከዓ ንነብስኻ ክትሓትት ይገብረካ ማለት እዩ፣ ክትእርም። ስለዝኾነ ንቐፉና፣ ርእይቶታት ሃቡ። ካብዚ ብዝተረፈ ዳርጋ ኣነ እኳ ሓንቲ ደሓን መሊስካዮ እንዲኻ። እዚ ኣብይ ክደፍረና ዝኸኣለስ ገዛኻ ኣእተዋኻ እሞ ጥራሕኻ ይርኣኻ ብሉ። እዚ ምስዚ እስያስ ዝገበርዎ ናይ ሚስጥር ውዑል ሽዑ እዩ ደፊሩ። እቲ ሓደ ህዝቢ እዩ ክልተ ህዝቢ ዝብል ዓሻ ገለ ክብል ኣባይና ኣሰብ ምናምን ዝበሎ ካብ ሽዑ እቲ ሕጂ እዩ። እቲ ህዝቢ ዘይፈልጥ ነይሩ እምበር ኣብ ገለ ኩነታት ምስ ተጠላለሙ እዮም ንሱ ናብ ሓይሊ ጎንፅን ገለመለን ክንወራ ኢና ኢሉ እምበር ቀደም ተሰማሚዖምላ ዝነበሩ እዮም። ንሱ ዘርኣዮ እዩ፣ ንሱ ቃል ዝኣተወሉ ኢለ እየ ዝኣምን ክደፍረና ዝኸኣለ። ኣነ ቅድሚ ሕጂ ብዙሕ ግዜ ደጋጊምና ገሊፅና ኢና። ኢሳያስ ኢትዮጵያውነት ኤርትራ ኣሚኑ እዩ ተቓሊሱ። የስ። ኢትዮጵያውነት ኤርትራ ኣሚኑ እዩ ተቓሊሱ። ናይዚ ዕንቅፋቱ እሞ ተሓልፈያ እንዶ ምስ ወያነ ዝነበሮም ግርጭት እዩ። ንዕኦም ጥሒሱ ከዓ ክረኽባ ኣይከኣለን እታ ኢትዮጵያ። ሕጂ መፃምዲ ረኺበ ኢሉ እቲ ሻውዓይ ንጉስ ክኸውን እየ ኢሉ ዝመፀ ንበይኑ ከዓ ክእሎም ዘይምዃኑ ስለ ዝፈለጠ መጋጥምቲ ረኺቡ። ሕልሙ ግን ወደብ ኤርትራ ምሓዝ እዩ። ስለ ዝኾነ ኣብ ወፅመድ ናይ ኣብይ ኣትዩ እቲ በቲ ዝበልኮ እቲ ከዓ ኣፃዊዱ ዓዲሞ እታ ጉዳይ ሰሪሖማ ኣይተኻእለትን። ከይፈተው ኣብ ናይ ፕሪቶርያ ጉዳይ ኣትዮም ማለት እዩ። ድሕሪኡ ተኾሊፈ ኢሉ ሓንጊዱ እሞ እታ ዕላማ ናይ ኤርትራ ምምላስ ኣይትተርፍን እያ ኢሉ ንኩሉ ህዝቢ ኢትዮጵያ እዩ ንባሕሪ ተዋግኡ ኢሉ ንቕድም። ሕጂ ከዓ መወዳእታ ዘቕረቦ እዩ እዚ ኣባይን ባሕርን ናይ ኢትዮጵያ ህላዌ ወይ ምድምሳስ ወሰንቲ እየን ዝበለ ማለት እዩ። ኣይተቐየረን። ኢትዮጵያዊ ሕልሚ እቲ ሓደ ይምፃእ፣ እቲ ሓደ ይምፃእ። ሰለስተ ኣርባዕተ ነገስታት ኣሕሊፍና ኣለና። The same እዩ። ስለ ዝኾነ እዚ ሰንሲቲቭሊ ክረአ ዝግብኦ እዩ በሃላይ ኣነ። እዚ ከዓ ካብ ህዝቢ ትግራይ ነፂልካ ክረአ ዝግብኦ እዩ። ፖለቲካ ናይ ኢትዮጵያ እዩ። ብዓብዩ ከዓ ናይ ኣምሓራ ፖለቲካ ክሳቀየና ፀኒሑ፣ ሕጂ ከዓ ኦሮሞ ኣምሓራ ኣገልገልቲ ዝኾኑሉ የሳቀየና ኣሎ ማለት እዩ። ረዳእ። ሰላም ሰላም ንዓኹም። ይቕሬታ ዳርጋ ምውዳእኩም ኮይኑ ኣብ ስራሕ ስለ ዝፀናሕኩ እየ። ንእሽተይ ጥራሕ ርእይቶ ክህብ ዝደሊ ኣነ እኮ ኩሉ ክከታተሎ ፀኒሐ እቲ ኣብቲ ርእሲ ዝተመርኮሰ ማለት እዩ። ብመጀመርታ እተን ውድባት ብፍላይ ናይ ቀደም ዝነበረ ሲ ወላ ሓንቲ ኣይገበረን ገለ ክብል ኣይክእልን እንዴ። ምክንያቱ እሱ እንተዘይህሉ ነይሩ እዚ ውድባት ከምዚ ንሕናን ካልኦትን ፈረዮም ዘለዉ ተቃወምቲ ኣይምፈረዩን። እቲ መንግስቲ ተባሂሉ ዘሎ ዘይመንግስቲ ከዓ ምስጢራቱ ኣይምተቃልዐን ኣይምተፈልጠን። ከምኣ ኢሉ ምነበረ ማለት እዩ። እስኹምን እቶም ከምዚ ከማኹምን ኣፎም ተዝሓትሙ ማለት እዩ። ስለዚ ኣይሰረሐን ክብል ኣይክእልን እየ። ዋላ ውሽጢ ዓዲ ነቲ ዘሎ ስልጣን ዝቃወም ርእስን ልብን ኣዝዩ ብዙሕ ከም ዘሎ ፈልጥ። ካበይ እዩ እቲ መበገሲኡ ተልና ከዓ እተን ውድባት ስለ ዝፀንሓ እዩ ዝብል እምነት ኣለኒ። ኣብቲ ጂኦፖለቲካዊ ዝብል ነገር ግን እንታይ እዩ ዝብል እምነት ኣለኒ ኣነ። እሰን እተን ሃገራት ምስቲ ሕጋዊ ኦፊሻል መንግስቲ ኢለን ዝኣመናሉ ምስኤን ርክብ ዝገብራ ከም ናተይ ሓሳብ። ሕጂ ንሕና ሲ እንታይ ክንገብር ይበልፅ ዝብል ኣነ፣ ምናልባት እቲ ዘሎ ስርዓት እቲ ዝምችኦ ጎስጓስን ነቲ ህዝቢ ምሓዝን ምስተን ዝምችኦ ሃገራት ኣለኻ ኣለኻ ኣጆኻ ዝብልኦን ደገፍ ዝኾንኦን ምስአን ኸይድ ኣሎ። ንሕና ኸ መን እዩ ክሰምዓና ዝኽእል ኢልና ሲ እቲ ዝሰምዓና ኣካል እንተንደሊ ፅቡቕ ነይሩ ይብል ኣነ። ሒዝኩምኒ ኣለኹም? ንዓና ክሰምዕ ዝኽእል ኣካል ወይ ሃገር ሲ መን እያ ንዓና ክትቕበለና ትኽእል፣ ድምፅና ክትሰምዖ ትኽእል፣ ሃንድል ክትገብረና ትኽእል፣ ክትሕግዘና ትኽእል ሲ መን እያ፣ ኣየነይትና ሃገር እያ ኢልና ቅድም ክንደሊ ምሓሸ። ድሓር እዚኣ ምስ በልናያ ምስኣ ምፅማድ ፅቡቕ እዩ። ድሌታታ ፈሊጥካ እንታይ እያ ትደሊ ዘላ? ምክንያቱ ፅባሕ ንግሆ ቻይና ንኣብነት ተርኢናዮስ ንህዝባዊ ግንባር የዋፅኡኒ እዩ ስለ ዝበሎም ንሱ ክሕግዞም ጀሚሩ። ድሕሪ ናፅነት ከዓ ክሳብ ሕጂ ከዓ ይኽልክሎም ኣሎ ማለት እዩ። ምክንያቱ ዋላ ኣብቲ ገለ ገለ ናይ ገሊኦም ተጋደልቲ ቃለ መሕትት ሓገዝ ንሕና ዝበልናኩም ሲ ክትገብሩ ትኽእሉ ኣለኩም። ሕጂ ቻይና ካብቲ ሓደ ኮይኑ ፀኒሕዎም፣ ንሱ ከዓ ኩሉ ነገራት ከዓ ክሳብ ሕጂ ንሪኦ ኣለና ማለት እዩ። ስለዚ ምስ ኣተኻ መንግስቲ ምስ ሓዝካ ሲ ብኸመይ ኢኻ ክትከይድ ሲ የንብቡኻ እዮም ንሶም። ክትረዳድኦም ትኽእል ዲኻ፣ ክትረዳድኦም ኣይትኽእልን ሲ የፅንዑኻ እዮም። ሕጂ እዚ ውድባት ናይ ኤርትራ ኣብ ተበተነ ኣይዲዮሎጂ እዩ ዘሎ። ማለት ዓንዲ የብሉን። ኣብዚኣ ሃገር እዚኣ ክውከል እዩ ክትብሎስ ኣይትኽእልን ኢኻ። ወይ ምስዛ ናይዛ ሃገር እዚኣ ስነ ሓሳብ ናይ ኣመሓድራ ወይ ኣነባብራስ ክኸይድ ይኽእል እዩ ክትብሎ ትኽእል ኣይኮነን ውድባት ናይ ኤርትራ። ሕጂ እተን ሃገራት ምስ ውድባት ናይ ኤርትራ ክንከይድ ኢና ክብላ ኣይክእላን እየን። ምክንያቱ እቲ ሓሳብ ተበተነ እዩ። ኣሜሪካ ክትሕዘና ተኮይናስ ምስ ኣየናይ እያ ክትሕዝ ሕጂ? ምክንያቱ ኣብቲ ውድባት በብዓይነቱ ዝኾነ ፅባሕ ንግሆ ክንከደሉ ንኽእል ናይ ምሕደራ ስነ ሓሳብ እዩ ዘሎ ኣብቲ ንውድባት። ስለዚ ኣሜሪካ ምስ ኣየናይ ውድብ እያ ሕጂ ክትፀምድ ኢልና ንሓስብ ንበል። ንኣብነት ሩስያ እውን ተመፂና ከምኡ፣ እተን ሃገራት ኣዕራብ ተመፂና እውን ከምኡ። ሕጂ እንታይ እዩ እቲ ኢንተረስት ናታተን? እቲ ውድብ ናይ ኤርትራ፣ ውድባት ናይ ኤርትራ ሓደ ኣይዲዮሎጂ ሒዙ ክወፅእ ክኽእል ኣለዎ። እተን ሃገራት ከንብቦ እየን፣ ሶ ሳፖርት ክብላ ክኽእላ እየን። ኣብ ተበተነ ስነ ሓሳብ ግን ከመይ ኢላ እያ ሕጂ ሓንቲ ሃገር ክትድግፈና ትኽእል? ስለዚ ብናተይ ሓሳብ ወይ የእመንቲ ኮይንና ነታ ክትድግፍ ትኽእል ንብላ ሃገር ከም ሓደ ውድብ ኮንካ ዋላ ነቶም ካልኦት ዋላ ንግደፎም እሞ እቶም ክረዳድኡ ዘይክእሉ፣ እቶም ክትረዳዳእ ትኽእል ግን ከተእምኖም ክትኽእል ኣለካ። እዚኣ ክትድግፈና ትኽእል እያ ዝበልካያ ከተእምና ክትረኽባ ክሳዕ እቲ ባይቶ ናቶም እውን ኣቲኻ እቲ ናትካ ነገራት ኩሉ ክትገልፀሎም ፑሽ ክትገብር ፅቡቕ እዩ ዝብል እምነት ኣለኒ። ምክንያቱ እቲ ስርዓት ነፋሒቶ እዩ ኣብ ኤርትራ ዘሎ፣ ነፋሒቶ እዩ። እንታይ ማለት እዩ? የንብበን እዩ ነተን ሃገራት። ሕጂ ምስ ዝመችኦ እዩ ዝኸይድ። ከምዚ መትከል የብሉ። ከምዚ ሕጂ ውድባት ኤርትራ ፋሕ ዝበለ ተበተነ ሓሳብ ዘለና ንሱ ከዓ ከምኡ እዩ። ምክንያቱ ኣብ ናፅነት 94 ዝወፀት መፅሄት ተንቢብኩም ኣብ ኢትዮጵያ ነይረ ሽዑ እንታይ እዩ ዝብል? ንሕና ኢሉ ከምዚ ሶሻሊስት ይኮናን ካፒታሊስት ይኮናን ክስታይ ኣይኮናን፣ ንሕና ምስ ዝመፀ ንኸይድ ዓይነት ዝብል ናይ ፖለቲካ ክስታይ ከም ዝነበሮም ንፈልጥ ኢና። ካልኣይ ኣብ 2001 ከዓኒ ፖለቲክኦም ከም ዘሐደሱ ከዓ ባዕሎም ተዛሪቦም። ንኣብነት ከምፀልኩም እየ ሕጂ ኣብ እተን ክፍለ ሰራዊታት እቲ ኣስማተን 61 71 እንዴ 81 መሊሰን ከዓኒ 81 91 525 2001 ከዓ እቲ ናይ ውጭ ማለት እዩ። ሕጂ 61 ቃልሲ ዝተጀመረሉ እዩ። 71 ኣይደኖ ገለ ነይሩ ክኸውን ይኽእል፣ ህዝባዊ ሓይልታት ተመስረተሉ I think so። 81 ከዓ እቲ ሓኤ ክሳይ ዝኾነሉ ማለት እዩ። ኣብ 91 ናፅነት ዝመፀሉ 2001 እዚ ሕጂ ኣነ ዝብለኩም ዘለኹ ኣብ 97 ኣብ ኣእምሮይ ባዕሉ ዝመፀ ሓሳብ እዩ። ከም ክፍለ ሰራዊት ቁፅረን ምስ ረኣኽዎ ኣብ ኣእምሮይ ዝመፀ እዩ። ድሓር ምስ ሓተትኮም እወ እቲ ዕላማ እቲ ምልክታት እዚ እዩ። 2001 ከ ደኣ እንታይ እያ ኢለዮም ሽዑ 97 2001 ሽዑ ኣብ ጋዜጣ እንታይ ድብሉ ወፅዩ? ምሕዳስ ፖለቲካዊ ህዝባዊ ግንባር፣ ምሕዳስ ፖለቲካዊ ስነ ሓሳብ ህዝባዊ ግንባር ዝብል እቲ ኮሙኒስት ዝበሃል ነገር ብሰፊሕ ክሰርሕ ጀሚሩ ማለት እዩ። ትካላት ክዓፁ፣ ሃብታማት ክኣስር፣ ሃይማኖታት ክዓፁ ገለ ጀሚሩ ማለት እዩ። እዚ ረኣይዎ ሕጂ ኣብ መወዳእታ ኣበይ ከይዱ ተይልኩም ኣብቲ ወግዓዊ ዝኾነ ኮሙኒስታዊ ስርዓት ከይዱ። ሶ እተን ድሕግዝኦ በዓል ሩስያ በዓል እተን ኣሰር ናቱ ዘለዎን ንርእየን ኣለና ከዓ ማለት እዩ። ስለዚ ንሕና ከዓ እንታይ እዩ እቲ ናትና ኣይዲዮሎጂ? ሓደ ሰብ እኮ ዋላ ፐርሰናል ክቀርቦ ከለካ ትሰማምዖ ኣለካ ወይ ንሱ ምሳኻ ናትካ ሓሳብ ክኸይድ ኣለዎ ወይ ከዓ እስኻ ምስ ናቱ ሓሳብ ኣብ ክልተ ኣብ ሓደ ዓይነት ሓሳብ ክትመፅእ ኣለካ። ዋላ ፐርሰናል ተሪእናዮ ሎጂካል ተሪእናዮስ ከምኡ እዩ። ምስ ሃገራት ከዓ እንተ ደኣ ንሕና ክንውግን ኮይንና ወይ ሓገዝ ክንረክብ ኮይንና ሓደ ገለስ ዝረአ ነገር ክህልወና ክኽእል ኣለዎ። ኣልሜን ኖ። ስለዚ ሕጂ ዋላ ነዚ ብራይት ፊቸር ዝበሃል ዝግፍዎ ዘለዉ ገለ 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 ትርኢ እንዲኻ እንታይ እዮም ተይልኩምን እቶም ሃገራት ኣይኮኑን ዝግፍኦ ዘለዋ እቶም ተጣባቐቲ ሰብኣዊ መሰላት እዮም ዝበዝሑ ማሕበራት ገለ እዮም ክሪኦም ከለኹ ማለት እዩ። ምክንያቱ ዋላ ኣብ ጢልያን ዘለዉ ክሪኦም ከለኹ ንሶም እዮም ሳፖርት ዝገብሮም። ከምዚ እቲ እንታይ እዮም ደልዮም ከዓ ተይልኩምኒ ኢንፎርሜሽን ናይቲ ዝግበር ዘሎ ዘይሰብኣዊ ነገራት ደልዮም እዮም። ብመንግስቲ ደረጃ ግን ዝኾነ ይኹን ዓይነት ከምዚ ሓገዝ ኣለዎ ዝብል ወይ ከዓኒ ተጣማትነት ረኺቡ ዝብል እምነት የብለይን ኣነ። ፑሽ ግን ይገብሩ ኣለዉ። እዚ ሲ ማዕበል ከልዕል ይኽእል ኢሎም ግን ቁሩብ ድፍኢት ይገብሩ ከም ዘለዉ ንሪኦም ኣለና። ኦኬ፣ ስለዚ እንታይ እዮም ዝደልዩ እቶም ሃገራት? እቶም ሃገራት ስነ ሓሳብ እዮም ዝደልዩ ኣነ ክሪኦ ከለኹ ማለት እዩ። ስነ ሓሳብ ነቲ ሃገር ዝኸውን ዘይኮነሲ ንዕኦም ዘገልግል ወይ ከዓ ምስኦም ማች ዝገብር ዝኸይድ ኣብ ፅባሕ ንግሆ ደየሸግሮም ናይ ምሕደራ ስነ ሓሳብ እዮም ዝደልዩ። እተን ውድባት እዚ ኣለና ዶ ሕጂ ንሕና እየ ዝብል ሕጂ ኣነ። ስለዚ እታ ትቕበለና ትኽእል ሃገር ኣልሜኖ ከምዚ መን ክገልፆ ዝፀንሐ ዓንቶይ ፀጋይ ድዩ? ተዓፃፂፍካ ምሽ ኣሎ ከምዚ ግምጥል ግምጥል እንዳበልካ እቲ ፅባሕ ንጎ ትኾኖ ኣብ ልብኻ ኣሎ። እቲ ሳፖርት ንክትረክብ ግን ኣልሜኖ ንዕአን ዝመስል ዓይነት ስነ ሓሳብ ዋላ ክስታይ ኣቕሪብካሲ እዚ ማኒፌስቶ ንሕና እዚ ኢና ኢልካ ንዕአን ነቲ ክሰምዕ ዝኽእል ኣካል ንዕኡ ከተቕርበሉን ክትፅግዖን ፑሽ ከዓ ክትገብሮ ቀፃሊ ክትገብረሉን ከዓ ፅቡቅ። ካልኣይቲ ነጥቢ ክህባ ዝኽእል ከዓ ንስኻትኩም ሲ ንዓኹም ዝመስሉ ከተፍርዩ ከዓ እዚ ከዓ ይብል ኣነ። ምክንያቱ እንተ ደኣ ንዓኹም ዝመስሉ ኣፍሪኹም እንዳሰፍሐ ስለ ዝኸይድ፣ ስለዚ ሕጂ ቁሩብ ሽም እንዳረኽበ ክኸይድ። እዚ ከዓ ኣብቲ ዲፕሎማሲያዊ መዳያት እውን ቁሩብ ክሕግዝ ዝኽእል እዩ ዝብል እምነት ኣለኒ። ሶ ከየንውሕ በቃ ወዲኤ ዞሮ ሓው የቐንየለይ። ኦኬ፣ ሰይድ ብሰይድ ክንውድእ ኢና። ታንክ ዩ ረዳእ። የቐንየለይ፣ የቐንየለይ። ታንክ ዩ፣ ታንክ ዩ። ከምቲ ዝጀመርካያ ክትዛዝማ ኢኻ ማለት እዩ። ሕረ፣ ሕረ። እታ ዝመለሰህኒ እንታይ እንተ ደኣኒ ኤርትራ ኢትዮጵያዊት ኤርትራ ሕልሚ እዩ ዘለዎ ኣብይ ኣሕመድ እንድሕር ንብል ኮይና ሲ ምስ በላዒኦም ድዮም ወይ ምስ በላዒና ዲና ንፅጋዕ ዘለና? ኣብ ኢትዮጵያ ከይዱ ብርጌድ ንሓመዱ ሲ ዋ መጠረሱስ መውፅእ ውዑይ ድዩ ክኸውን ወይስ መቐይሮ ናይ ለውጢ እዩ ከምፅእ? እዚ ከዓ ክንሓስበሉ ይግብኣና። ግን in general, it's all to do with geopolitics. Geopolitics ሕጂ ኣብታ ሓውና ጀማል ኒዮ ኮሎኒያሊዝም ኢሉ ከቕርበልና ተፀቢዩ ዘሎ ወይ ከዓ ንፅበዮ ዘለና ኔክስት ዊክ ምስኣ ኣተሓሒዝና ምናልባሽ እዚኣ ናይ ጂኦፖለቲክስ ብዝያዳ ክንቅጥቅጣ ኣነ ምተለበኹ። የቐንየልና። በዚ ፅቡቅ ምሽት ደምሰናይኻ። Thank you very much. ታንክ ዩ፣ ታንክ ዩ። ጀማል እውን ይሰምዕ ኣሎ። ስለ ዝኾነ እንታይ ከጠቓልል እዩ ይፈልጥ ይመስለኒ። እሞ ንሕና ከዓ ኣብቲ እዋን እቲ ሕቶታት ብምልዓል ክንሀብትሞ ክንክእል ኢና። And thank you very much. ኣብዚ ዘለናዮ ቅነ ዝኽሪ ናይ ዝኽሪ ስውኣትና ቅነ እዩ። እቶም ምእንቲ ህዝቦም ሓራ ክኸውን፣ ሃገሮም ናፃ ክትከውን መስዋእትነት ዝኸፈሉ ጀጋኑና ብዝኽርን ብኽብርን ኩሉ ግዜ ከይዘከርናዮም ኣይንሓልፍን። እታ እናተመነዩ ዝወደቁላ ሃገሮም ከዓ ኣብቲ ዝተመነይዎ ክሳዕ ዘይበፃሕና ኣይክንዓርፍን፣ ቃልስና ቀፃሊ ምዃኑ ክንረጋግፀሎም ንደሊ። የቐንየልና። የቐንየልና፣ ክብሪ ተሃበና፣ መፂና ንስኣንኩም።